كبرات تساتفتي قاعد حن مساكم ناي لومي رئيس وجأنا حزب إرترا دحري بكل معقنيتاتو مريرن أصناتن ناي 30 عمتات برتاو تقادلو هاجرونا أوصيو نسو اتهزبخي ناس آدوسيو مبل 35 عمت ناس النت هاجرو خب خمي كخبرو يقبع زبلي أبدا قديم كتاقصو زدلي هاجر ناس أوصيا كن بلنكلنا اتولد ناس تواقولو بوليتيكا وقال سخعوت سلزي كالي بحيلي نزمسونان هاجرنا دما زمنت ألونان كاتتاون إذا زراون جزاتي مكيتنا نمسعار بحيلي نتوسدنا مسل بحيلي كنملسوينا حدا سبن حنت طبنجان كسع السرف دماغنك على سينا زجمره مخاني إذن متكبارو أينا عينت بوليتيكا أمرارحا أبقيسو بزيقدس بعند رأسو قنا طلب ناس النت ذك على السزبي بتكبار استبقسي تقادالي حميد إدريس عواتي فلزغوني كل عمت ناس النت إرترا كابت مجمار تقادلو فلاليخا زيتريون مانتا تريوتاتيو كل سعد ما نحمد إدريس عواتي كابز معوات ناس النت فلينا كنريو سلزي نخل كان خبرو يقبع ناس النت نولك أسب انتاي مالتي دنس ويتسأباي كيكوني سريحو خنبر أب قطباو قدات مسمسلات خواسا أما حبر سابو بقطبا يخون محبراو قدايات بزي انقفات كواسا هالوتنون مبقعي ويمخعالي قدمي بزعبا حرنت والكأسب بتقلالو دما حزبي إرترا مزرابنا مستدما بخينونا صنت لزغيد حزبنا أب كمي زبالة محبر قطباون نعو زحانقه محدراون كنتات كنرئي قدن يخون بقال أغانينو زيكونه حزبي بزحالفو زلو چبط كنتات كنرئو يهلونا نقدم اتمنت هاجراوي ناصنتن حارنت حزبن استقالسه تغادلاي زي تصبيو مسغوانفو انصار تخريون كعزبون زجمره عندارن چقانن مرحنت ودب كلعل ابز جمرلو بغلطف كهمت كيلو لومي بخلنتنو تعفينو بصص كبل وي كنقساقس ابزيك للو درجالو حزبي هجدف بزحن صصون بزوسنون انت زي كوينو بسو دما زبلكو خات سمع ناب زبلكو خات ختن كاب زبل تدقاقامي حسبة حنقول زتصعنو وصائي أب كل مدايات هيوتو حارا خوينو كيواسا تعفينو أب زنبرل زلو خنتات يركب قد صال حدش ولدو أب لعلواي تمرتي كاب لعلواي تمرتي تحريمو أب قطباوي محبراوي محدراوي هيوتو نات هانسكي عبي كاب عشلو نابوت تحدر النت يخسكوس هقداف أبز فصمو موقعات كعا يمو اتنموت هاي صبن زبالة عشل كعا كاب هاقر وصعي زقوان فوق استفراليو
ኣገባባት ሞት ከይዓጀቦ እናሞተ ኣካላቱ እናጎደለ ብስነ ኣእምሮ እናተሃስየ ፈቐዶ ሃገራት ዓለም ክበታተን ግድን ኮይኑ ኣሎ እተን ኣሽሓት ዓመታት ዝደኮና ሃገሩ ኣብ ዝተፈላለዩ መዋእላት ዝተፈላለዩ ግዛእቲ ኣእንጊዳ እያ ኣብዚ ዘለናዮ መድረኽ እውን እቲ ብኢዳ ዙር ምግዛእ ብዲክታቶርያውነት ኣይቲ ኢሳያስ ንምቕፃሉ ኣብ ከባቢና እንታይ ዓይነትን ናይ መነመንን ብመን ዝተደረኸ ብመንፅር ህይወት ህዝብና ክንሪኦ ዝግባአና እዩ ኣብ ዝቕፅል ክትዓትና ብዙሓት ሕቶታት ክልዓሉ ከም ዝኾኑን ግድን ድማ ክልዓሉ ከም ዘለዎምን ይረኣየኒ ስለ ዝኾነ ኣንፊት ጥራሕ ናብቲ ነዚ ርእሰ ወግዒ ዝመርሓና ሓው ተጋደላይ እስማዒል ኣሕመድ መድረኽ ከፊተ ክሓድገሉ እየ ቅድሚኡ ሎሚ ልክዕ ክንደይ ጀሚርና ኣለና 245 5 ፈረቓን እንተተኻኢሉ ክንውድእና ምክንያቱ ድሕሪኡ ናይ ኮሚኒቲ ኣኼባ ስለ ዝህልወኒ ኣኼባና ከምቲ ልሙድ ኣብ ሓድሕድ ብምክብባር ክኸይድ ግድን ይኸውን ዕድል ዘይተዋህቦ ኣይዛረብን ፅኒልኩም ስለ ዝሰማዕኩምኒ ይቐኒየለይ ኣው እስማዒል መድረኽ ንዓኻ ክፉት እዩ ኦኬ መጀመሪያ ሰላም ባይ ዘ ወይ ኣነሲ እቲ ሙሉእ ሽመይሲ ኣሕመድ ኣባ ሓጎይ እዩ ኦኬ ኣቦይ ከዓ ዓሊ እስማዒል ዓሊ ኣሕመድ እዩ ዝበሃል ኦኬ እጂ ኩሉ ግዜ ኣብዚ ሜድያ ካብቲ ኣቫታር ገለታት ምስቲ ተኣሽሚታት ካብኡ ተወሰደ ዘላ ዝኾነ ኮይኑ ናት ኢምፖርታንት ፖይንት طبعا እዚ ንሎሚ ተመሪፁ ዘሎ ተኣሽሙሲ ክልተ ሸነኽ ዝሓዘ ያኒ እቲ ጉዳይ እቲ ነፃነት ምውፅኡ መሬት ተኣሽሙ ምዃኑ ገለቱቱ ኣብኡ ንኤርትራውያን ዝፈላለዮም ነገር የለን ያኒ ኣብኡ ኮንሰንሰስ ኣሎ ያ ኤርትራ ሲ ነፃ ከም ዝወፀት ሲ ኣብኡ ዝኸውን የለን ብዘይካ ሓደ ማለት ወይ ካልእ ኣጀንዳ ዘለዉ እሞኒ ምስቲ ታሪክ ክጓዓዙ ዘይከኣሉ ወይ ከዓ ነቲ ታሪክ ክጥምዝዙ ናብቲ ዝደልዩ ወይ ዝሓልምዎ ኣጀንዳ ናቶም ክዝግርዎ ዝደልዩ ብጥርጣሬ ኢሳያስ ሓደ ካብኦም እዩ ንዓይ ኣነ ከም ጥርጥሮ ኢሳያስ ሓደ ካብኦም ያነ ምክንያቱ ካብቲ በጨቕ ዝብሎ ወይ ከዓ ካብዚ ዝኸዶ ዝኾነ ንሓመዮ ይኮናን ዘለና በቲ ንሱ ባዕሉ ዝበሎ ነገራት ኢና ዛረብ ዘለና ማለት እዩ ያኒ ካልኦት ከዓኒ ዳይ ሃርድ ዝኾኑ ማለት ነታ ኤንቲቲሲ ነታ ሃገር ኤርትራ ትበሃል ነገር ሲ ብስሩ ንሲ ዘይተቐበልዋ እያ ዘይተቐበልዋ ብሓደ ምክንያት ይኹን በቲ ሓደ ምክንያት እያ ስለዚ እሱ ከዓኒ እቲ ዘይማትእኒ ዘይፈላለዩሉ ኤርትራውያን እንታይ እዮም እዚ ብደምኒ ብረሃፅኒ ብዓፅምትን ጥራሕ ዘይኮነሲ ብብኡ ምስ ተመንዘዐ ኣብ መጨረሻ እውን ብሕጊ በቲ ኣብዚ ሞደርን ወይ ከዓ ኣብዚ ዘመናዊ ኩነት ናይ ዓለም ትካየደሉ ሕግታት መሰረት ያኔ ዝተረጋገፀ ነገር ብረፈረንደም ኣቢሉ ስለ ዝተረጋገፀ ያኔ ኣብዚ በጋ ብኩነት ወይ ከዓ ዲፋክቶ ወይ ከዓ ብደጁሬ ወይ ብሕግኒ ብተግባርን እንድሕር ሪኢኻዮ ኣብኡ ፀገም የለን ኣብኡ ዝፈላለየ ኤርትራዊ የለን ያ ልዕኡ ኣኽቢርካ ምንባርን ልዕኡ ፃልነቱ ናይ ምድሓን ፍናንን ናይ ምድሓን ሃገራውነትን ከዓኒ ከም ዘለዎ እዩ ብርቱዕ እያ ማለት ኣብዚ ሲ ዝፍልል የለን ያ ሕጂ በጋ ካልኣይቲ ሸነኽ ናይዛ ታሽሞ እሞ
እቲ ሃገርሲ ነፃነቱ ረኺቡ እዚ ኸዓኒ ምስ መረጋገፂታቱ ዝተረጋገፀ ነገር እዩ። ግን እቲ ወዲ ሰብ ከ እቲ ተራ ወዲ ሰብ ከ እንታይ ረኺቡ ካብዚ ማለት ሃገርን እንተኣሽሙን ክትከውን ከለካ እቲ መጀመርያ እዚ መጀመርያ እቲ ህዝቢ ስለ ዝኾነት ህዝቢ ከዓኒ ብዜጋታትን ብውልቀ ሰባትን ዝተመስረተ ስለ ዝኾነ እዚ ኤርትራን ፐርሰን ወይ ከዓ ኤርትራዊ ሰብ ወዲ ሰብ እዚ እንታይ ረኺቡ ወይ ከዓ እቲ ነፃነት ወይ ከዓ እቲ ሃገር ምምላስ እሞ ካብ ባዕዳውያን መግዛእቲ ክኸልኣኒ እዩ ወይ ከዓ ኣይክብኒን እዩ ኢሉ ዘቃለሶ ምክንያታት ካብዚ እንታይ ረኺቡ ማለት ሓርነት ማለት እንታይ ረኺቡ እዩ ሕጂ በኻ ሕቶ ሓራ ዶ ወፂኡ ኣይወፅን እያ እታ ርእስቲ እያ። ስለዚ ክልተ ሽነኽ እዩ ዘለዎ ሓራይ ወፀትን ኢሉ ክማጎት ዝኽእል ክህሉ ይኽእል ዛላ ሓራ ወፅያ ኢሉ ከዓኒ ክማጎት ዝኽእል ይህሉ እያ። ሕጂ በጋ እዚ ሕጂ ኣነ ክብሎ ደልየ ዘለኹ ኣብቲ ቀዳማይ ማለት ኣነ ኤርትራውያን ሓራ ኣይወፁን መሬቶም ነፃነት ተፈላጥነትን ልኡላውነትን ብደገ ረኺቡ ኣሎ ግን ካብቲ ነፃነት ከምፅኦ እዩ ወይ ከዓ ብነፃነት ኣቢሉ ክጎናፀፎ እዩ ዝበሃል ሕጋዊ ኣተሃላልዋ ብሕጊ ዝተመስረተ መሰላትን ጉቡኣትን ተዘርዚሩ ዶ ረኺብዎ ዶ ኣይረኺብዎን እዩ ትሕቶ ስለዚ እቲ ሕጂ ኣነ ክዛረበሉ ዘለኹ ኣይረኸቦን እየ። ሕጂ በጋ ሎሚ ካብ ትማሊ ምሸት እኒአው ትማሊ ከዓኒ ተመሳሳሊ ዕላል ክዕለል ስለ ዘብስና እተን ዝበዛሕና ከዓ ኣብኡ ስለ ዘብስና ሓንቲ ሕቶ ነይራ ነቲ ነዚ ሓርነት ንኸይረክብ ኤርትራውያን ነፃነት ድሕሪ ነፃነት እቲ ዝምነይዎ ዝነበሩ ሓርነት ንኸይረኽቡ ዘግበረ ምክንያት ኣበይ እዩ ዝብል ሕቶ ተላዒሉ ነይሩ እዚ ኣብ ኩሉ ተመራመራይ ኤርትራዊ ኣብ ሓንጎሉ ዘሎ እዩ ስለዚ እቲ ትማሊ ክዕለሉ ዘምስአ ኩሉ ጠብዓ ኣካደሚክ እዩ ክኸውን ዝኽእል እዩ ቀሊል እዩ ድማ ኣኻኺብካ ተምፅኦ ገለ ግን እታ ቀንዲ ቁልፊ ዝኾነት ሕቶ ተላዒላ ዝነበረት ኣይሰንኪ ዕቑባ ናይ ዕቑባይ ፍስሓ ልዒልዋ ታሽሙ ኣነ ንዓ ክምልሽ ፈቲነ ትማሊ ምሸት ንሳ ከዓኒ ኣበየናይ ሸነኽ እዩ እቲ ኤርትራዊ ዜጋሲ ካብ ነፃነት ድሕሪ ምርግጋፁስ ናብ ሓርነት ንክጓዓዝ እሞኻ ንዕኡ መንፀፍ ንምግባር ንዕኡ ሕግታት ንምግባር ንዕኡ ሓደ ህንፃ ንክሃንፅ ትካላዊ ህንፃ ሃገራዊ ህንፃ ንክሃንፅ እሞ ሃገራዊ ፍልስፍና ኣብ ሃገራዊ ተረት ወይ ከዓ ሃገራዊ ትርኻ ዘንፀፈ ሃገራዊ ማንነት ተጓናፂፉ ካብቲ ከም ሓራ ኤርትራዊ ኣብዛ ሃገር እዚኣ ንክነብር ከግብሮ ዝኸበረ ኣበይ እዩ እቲ ዕንቅፋት ተረኺቡ ወይ ከዓ እታ መስበርብቲ እታ ዕንቅፋት ኣበየናይ ከመይ ጌርና ክንፍትሻ ከመይ ጌርና ክንበፅሓ ንኽእል ዝብል ሕቶ እየ ክምልሽ ሕጂ ኣብኣ ክሓስብ እየ ውዒለ ስለዚ ኩሉ ክብሎ ደልየ ዝነበርኩ ኣብዛ ሕቶ እዚኣ ፍሬን ገይረዮ ኣለኹ ሕጂ በቃ ምናልባት እቲ ዝተረፈ ነገራት ወይ ከዓ ካልእ ጉዳያት ብዛዕባ ናራቲቭ ብዛዕባ እንታይ እዩ ተኣሽቦ ኣብ ሃገራዊ መንነት እንታይ ተራ ኣለዎ ገለታት ገለ ምናልባት ኣብ ካልእ ግዜ ብዕምቀት ክዝረበሉ ይከኣል ይኸውን ሕጂ ግን እዛ ሕቶ እዚኣ ስለዚ እቲ ጉዳይ በጋ ኣበይና ክንከይድ ኣብቲ ታሪካዊ ድሕረ ባይታና ኢና ክንፍትሻ ኣብ ካልእ ቦታ ክንደልያ ንኽእልን ኢና ወይ ከዓ ዋላ እውን እንተሓሰብና እውን መልሲ ክንረኽበላ ንኽእል ስማዕ ዘለኹ ጀማ እዚ ስክሪን ተዓፂሉ ሃሎ ስማዕ ኣለኹ ሓቢብና ስማዕ ዘሎ ነይረ ወወ ሶሪ ሚዩት ገይረ ነይረ ናተይ ትስማዕ ኣለኻ
اوكي سمع له. سمع له سلازي كالي بحلمي ويكا بقلي بتاشمو خرخباين خيلينينا يعني ኣብ ዝኾነ ይኹን ጉዳያት ይኹን ረኽባ ብሃይማኖት ኣቢልና ተንቲና ብሞራሊቲ ኣቢልና ተንቲና ብባህሊ ተንቲና ብገለ ተንቲና ኣይንረኽባን ኢና ኣብ ምንታይ ኢና ንረኽባ ኣብ ታሪክ ኢና ንረኽባ ኣብቲ ታሪካዊ ኣመፃፅኣ ናትና ወይ ኣካውና ናትና ኣብኡ ኢና ንረኽባ እዚኣ መልሲ ናይ እዚኣ ሕቶ እዚኣ ያኒ ነዚኣ ሕቶ እዚኣ ከይተመለሸ ከዓኒ ንሕና ክንስጉም ኣይንኽእልን ኢና እያ ስለዚህ ካቢ ሚእቲ ቮሊዩም ኣፅኒዑ እንታሽሙ ምግባር ሲ ሓንቲ ኣብ ሕሳብ ዝኣተወት ሲ ኣብ ታሽሙ ዝኣተወት ሕቶ ያታ መገዲ ትኸፍት ኩሉ ግዜ እያ ኣገዳሲ ኣነ ኣብቲ ዝለዓል ሕቶ ምትኳር ብዘይ መጠን ጠቓሚ እዩ ስለዚ ኣብቲ ታሪክ ኢና ባጋ ክንፍትሽ ክንረኽባ ንፈትሽ ያኒ ብቅልል ዝበለ ብሕፅር ዝበለ በጋ ግዜ ክንወስድ ስለ ዘይደሊ እዛ ኤርትራ ንገዛ ርእሳ ክትምስረት ኮላሲ ክትምድረስ ኮላሲ ኤርትራውያን ኣብኡ ኢድ ኣይነበሮምን እያ يعني ኣብ ዝኸይድ ዝነበረ ታሪክ ናይ ካልኦት ታሪክ ካልኦት ክመርሕዎ ዝመርሕዎ ወይ ከዓ ንካልኦት ጥቕምታት ተባሂሉ ዝኸይድ ዝምዕብል ዝነበረ ምዕባሌታት ዘምፅኦ ታሪክ ዘምፅኦ ዝፈጠራ يعني ማለት ኮሎኒያል ኮንቴስት ወይ ከዓ ውድድር ኣብ መን ገበተ መን ዝዓበየ መሬት ወሰደ መን ገለ ኣብኡ ተመስረተ ናይ ኤውሮጳውያን ብሕልፊ ብእንግሊዝኒ ብፈረንሳኒ ዝምእኸል ዝነበረ ናይ ምስፋሕ ጉዳይ ዘምፅኣ ጉዳይ በጋ ኣብዚ በጋ እዚኣ ተኣሽሙ ክትኸውን ኮላ መስተመስረተት ያኔ እቲ ውሽጣዊ ምዕባሌ ናትና ያኔ ናይ ኤርትራውያን ዝነበረ ኣካይዳ ብሕግታት ድዩ ብሕጊ እንዳባ ድዩ ብገለ ድዩ ብገለ ዝኸይድ ዝነበረ ኣብ ሓደ ነገር ተጠርኒፉ ኣብ ሓደ ጂኦግራፊያዊ ታሽሙ ተቐሪፁ ወይ ከዓ ኣትዩ ኣብኡ በጋ ነዚ ምዕባለ እዚ ምዝ ምዕባለ እዚ ናይ ምውሳእ ጉዕዞ እዩ ተጀሚሩ ማለት እያ ግን እቲ ዘጋጠመ ነገር እንታይ ያኒ እቶም ገዛእቲ ዝመፁ ገዛእቲ እቲ ኣብ ክንዲ እታ ነዚ ኣብ ውሽጢ ኤርትራ ዝፀንሐት ታሽሙ ናብ ሃገራውነት ወይ ከዓኒ ኣብ ነንሕሒዱ ናይ ሓባር ትረኻ ወይ ናይ ሓባር ናራቲቭ ኣብ ምህናፅ ኣብ ገለ ክንዲ ዝፀምድ ኣብ ዘለዎ ጠጠው ኢሉ ብልዕሊኡ ያኒ ንቶም ሰትለርስ ወይ ከዓ ነቶም ካብ ደገ ዝመፁ ወይ ከዓ ጥልያን ጠላይ ናብ ታሽሙ ዝመፁ ንዕኦም ዘገልግል ሓደ መምሕዳር እዩ ተይኮይኑ እያ እቲ ዘለዎ ከም ዘለዎ ይኸይዱ እያ ከም ዘለዎ ይፀኒሑ ኣይተንከፍዎ ናብኡ እያ ኣይትተንክፈን እያ ስለዚ በጋ እዚ ከም ሃገር ክኸውን ከሎሲ እቲ ብዙሕነት ናይ ኣብ ኤርትራ ዝነበረሲ ሓደ ናይ ሓባር ሃገራዊ ትረኻ ንኸማዕብል ንኽጣዕሞን ገመድ ንኽተሓወስ ያኒ ዕድል ብዙሕ ኣይነበሮን ያኒ እዚ ከዓ ምንታይ ያኒ ፍቆርስ ንዛረብ ኢና ያኒ መገድታት ተገይሩ ባዕርፊ ሓድሽ ነገራት ተኣታትዩ ገለታት ገለ ንብል ኢና ያኒ ግን እዚ ንመጀመርያ ንመን የገልግል ነይሩ ያኒ ንመን ታሽሙ ይገብር ነይሩ ያኒ ነዚ ምዝኽ ከይድ ከሎ ከዓኒ ምዕባለ ናይቲ ወዲሰብ ወይ ከዓ ናይቲ ኣባላት ናይቶም ሕብረተሰብ ናይ ሕብረተሰብ ያኒ ንሱ ንሲ ዝጥቀመሉ ንሱ ታሽሙ ዝኾነ ንመን ከገልግል ይመፅእ ነቶም ጠላይን ንኸገልግል ወይ ከዓኒ ንኻልእ እታ ኮሎኒያል ያኒ ሴም ፓወር ወይ ከዓ ጢልያን ያኒ መግዛእቲ ጢልያን ንኻልእ ፕሮጀክት ዝሓስቦ ዝነበረ ምድራው ወይ ድሕረ ባይታ ወይ ገለታ ንምግባር እንተዘይኮይኑ ኣብቲ ናይ ሓባር ሃገራውነት ወይ ከዓ ናይ ሓባር ናራቲቭ ከዓ ናሽናል ናራቲቭ ሞ ናብ ሓደ ማንነት ከመርሕ ዝኽእል ኣብኡ ብዙሕ ኣይተተንክፈን እያ ስለዘይተተንከፈ ጢልያን ክወፁ ከለዉ يعني جينا أم مسرح زلوا زي تودع يعني زي تمسرته ሃገራውነት ገዲፎ ሃገር ገዲፎ አርኪቦ መንከዶ እጅ በጋ ኣብዚ ኤርትራውያን ክረክቡዋ ከሎ ሃገርነት
ናሽናል ፕሮጀክት ወይ ከዓ ኔሽንሁድ ፕሮጀክት ውጥን ናይ ሃገር يعني it was in the making يعني unconstituted ወይ ከዓ ዘይተመስረተት ሃገር እዮም ተባቢሎም يعني በቃ ሕጂ በቃ ኩሉ ክኸውን ከሎ እንደገና ሃይ ኢሎም ኣብቲ ዝነበሮም ታሽሞ ንእግረ መገዱም ውንሲ ኣብቲ يعني ኣካላት ናይዚ ሕብረተሰብ እዚ ወይ ከዓ ናይዚ ብዙሕነት ኣካላት ንገዛ ርእሶ ኣብ ዘለዎ يعني ምዕባለ እናካየዱ እዮም ፀኒሖም ግን እዚ ምዕባለ እዚ እንታይ ክኸውን ከሎ ዝተዋሃደ ካብ ውሁድ ወይ ንኣብነት ገለ ዩኒፎርም ዝኾነ ወይ ከዓ ንኩሉ ከተሓባብር ዝኽእል ማንነት ሃገራዊ ማንነት يعني ብጥልያን ገይሩ ዝተረከቦ ወይ ከዓ ዝኾነ የለን يعني እንደገና ክስራሕ እዩ ነይሩ يعني ካብቲ ጥልያን ክኣቱ እንከሎ ጠጠው ዘበሎ ንቅድሚት ኣብታ ዝተሃነፀት ሃገር ማለት ሃፀያውነት ዝመስረተ ሃገር ኣብ ውሽጣ ናብ ሃገርነት ንኽትልወጥ ትስራሕ ወይ ከዓ ትጉዕዞ ኤርትራውያን ነታ ሃገር ተቐቢሎም ከበገስዎን ንቅድሚት ክደፍእዎን እዮም ተገይሩ يعني ካብኡ ኣይነበረን يعني ካልእ ምርጫ ኣይነበረን يعني ግን እንታይ ኮይኑ ባጋ እቲ ፀገም ዝኾነ እያ ስለዚ እቲ ናሽናል ታሽሙ ቅድሚ ምምስራቱ ናሽናል ናራቲቭ ሞ ናይ ምምሃሃድን ናይ ኮመን አይደንቲቲ ኤርትራዊ አይደንቲቲ ኤርትራዊ ማንነት ሃገራዊ ማንነት ቅድሚ ኮንሶሊዴት ምዃኑ ካልእ ፀገማት ከዓ ኣጋጢሞ እያ يعني እቶም ኤርትራ ዝፈጠረ ምዕባለታት ዝመርሑ ዝነበሩ ባዕዳውያን ምስቶም ካልኦት ጥቡሕ ዘለዎም ከዓ ጎረቤት ዝነበሩ ምስ ኢትዮጵያ يعني ኣብ ሓደ ዓንቃፊ ዝኾነ ነቲ ፕሮሰስ ኤርትራውያን ብኣገባቦም ድሕሪ እቲ ኮንስቲቱሽን ምቕባሎም ወይ እቲ ታሽሙ ምቕባሎም ኣብ ክንዲ ንቅድሚ ዝኸዱን ብሰላምን ብገላታትን ዝኸዱ ኣብዚ በጋ ሓድሽ ምዕባለ ታሪኻዊ ምዕባለ መፅኡ ማለት እዩ እሱ ከዓ እቲ ነዚ ነገር እዚ ጠጠው ዘበለ ናይ ኢትዮጵያ ገወጣ ማለት እዩ ኢትዮጵያ يعني ነፃ ዝኾነ ናይ ኢትዮጵያዊ ብኢትዮጵያዊ ኢልካ ክትግምግሞ يعني ልክዕ ኣይኮነን يعني ማለት ካልኦት ኢድ ኣለዎም يعني ካልእ ጠቕምታት ዝሓወሰ ብእንግሊዝን يعني ኣሜሪካውያንን ዝመርሖ ወይ ከዓ ኣሜሪካ ሓላፍነቱ ዝወሰደ መሪሕነቱ ዝወሰደት ናይ ኢምፔሪያሊዝም ወይ ከዓ ናይ ሃገራት ናይ ህዝብታት ናይ ምግባጢ መርሆ ዝተሓወሶ ብኡ እዩ እዚ ባ ተዓንፊቡ ኦኬ እዚ ተዓንቂፉ በጋ ኤርትራውያን ኣብ ሓድሽ ቡድሆ እዮም ሓድሽ ቡድሆ እዩ እዚ ቡድሆ እዚ እንታይ يعني ነታ ሃገር ተቐቢሎማ እዮም يعني ኩሉ ነገራቶም ከምዛ ከም ኤንቲቲ ኣብ ኣኽነብሩ ከም ዘለዎም ብብዝሕነት ናቶም ድዩ ብገለ ናቶም ድዩ ብዝኾነ ይኹን ስርዓታት እታ ታሪክ ዘምፅኣ ኤንቲቲ ወይ ከዓ ሃገራዊ ትካል ተቐቢሎም ክኸዱ ንዓኣ ንምሕላውን ንዓኣ ንምድሓንን ኣብኡ ወጋ ኣብ ሓድሽ ምዕባለ ኣካይዱ ማለት እዩ ሕጂ በጋ ኣብ ምንታይ ኣትዮም ማለት እዩ ኤርትራውያን ኣብቲ ጎንፂ ምስ ኢትዮጵያውያን ዝነበረ ጎንፂ ወይ ሃገር ናይ ምድሓን ወይ ጎበጣ ናይ ምምካትን ንጎበጣ ናይ ምስዓርን ታሽሙ ተኣትዩ ማለት እዩ ሕጂ በጋ እዚ መስርሕ እዚ እናኸደ እንከሎ ከዓኒ የግዲ يعني እቶም ኢትዮጵያውያን ብሓይልን ብብረትን ስለ ዝመፁ ወይ ብድልየትን ብሬፈረንደም ወይ ከዓኒ ብውከሳ ምስ ህዝቢ ኤርትራ ዘይኮነስ ብወተሃደራዊ ገበጣ ስለ ዝመፁ የግዲ ወተሃደራዊ መልሲ ክወሃብ ነይርዎ يعني ሕጂ መምህር ዘርኡ ዝብሎ ዝነበረ ዓንቶበ يعني ሓመድ ድሪስ ዓዋቴ ክጅምር ከሎ ነዚ ግዴታ እዚ يعني መልሲ መሃብ ወይ ከዓ ነዚ ጉዳይ እዚ ናይ ምምራሕ ተራይ ነይርዎ يعني ሰገድ በጋ ብጠመንጃኒ ብጥይትን ብሓውን ስለ ዝመቑኻ ብሓውን ብጥይትን ክተጥቆ ስለ ዘለካ ስለዚ መጀመርያ ፕራዮሪቲ ናይ ህዝቢ ኤርትራ ቃልሲ ህዝቢ ኤርትራ ዝኾነ እንታይ እዩ ብብረት ሒዝካ ምቅላስ ማለት እዩ እዚ በጋ እንታይ ክኸውን ነይሩ በጋ ትሽግር ዝነበረ ኣብዚ ከዓኒ ናይ ዘይምስማዕኒ ዘይቅዱው ዝኾነ ምዕባለታት ከዓ መፅአ ሕጂ በጋ እቲ ዘይቅዱው ዝኾነ ምዕባለታት እንታይ እዩ يعني እቲ ቅድሚ ንኣብነት
ቅድሚ ኤርትራዊ እንታይነት ወይ ኤርትራዊ ብዙሕነት ሓቂፍዎ ዝካየድ ዝነበረ يعني ክልተ መስመር ሒዙ ዝመፀ ናይ ስልጣኔ ኣብነት ናይ ስልጣኔ ውፅኢት يعني ንሱ ኣብ ክንዲ يعني ከም ኣብቲ ናሽናል ሃገራዊ ትርኻ ተዋሂዱ ምስኡ ኣብኡ መስነንሕ ሒዱ ተሰኻኺዑ ክንዲ ደጋፊ ዝኸውን ገለ ጥሙሕ ዘለዎም ሸነኻት ኣብቲ ብረታዊ ቃልሲ ዝኾነሉ ግዜ ናይዚ ጉዳያት እዚ ናብ ግርጭት እዚ ናብ ዘይት ምእትምማን ናይ ገለን ከይዱ ማለት እያ ሕጂ በቃ እቲ ጉዳይ ወተሃደራዊ ሸነኽ ወይ ከዓኒ ተራ ናይ ጠመንጃ ተራ ሓውኒ ምርፃምኒ ከም ፕራዮሪቲ ተወሲዱ ስለ ዝነበረ ኣብኡ ንሲ ዝኾነ ይኹን ግርጭት ኣብ ዝርከበሉ ግዜ ብዙሕ ጌጋታት ኮይኑ ክንዲ ብሲቪል ኣገባብ ወይ ከዓኒ ብልዝብ ዝኸውን ብክፈላለ እንተዘይኮይኑሲ ከተሓባበር ዘይኽእል ስጉምትታት ይውሰድ ነይሩ እያ ብሕልፊ ካቢ 1961 ብረት ብሃብቲ ቃልሲ ስራብ ዝጅምረሉን ክሳብ 64-65 ግዜ ዝነበረ ኣብኡ በጋ እቲ ሰብ ጥሙሕ ዘለዎም ሰባት ዝፅሕትርዎ ዝነበሩ ጉዳይ ኣብ ክንዲ ብልዝብኒ ብኣገባብን ዝፍታሕ ብጉጉይ ዝኾነ ታሽሙታት ናይ ምፍታሕ ጉዳይ ስለ ዝነበረ ኣብኡ በጋ ኣብዚ እናማዕበለ ከይዱ ፍልልይኒ እቲ ታሽሙታት ወይ ከዓ ኣምቢሽን ዘለዎም ወይ ከዓ ጥሙሕ ዘለዎም ሰባት ንዕኦም ከምዝፅዕሞም ኣገባቢ ንክምዕብል ዕድል ሂብዎም እያ ንኣብነት ኣብ ከሰላ ዝተረኸበ ተረኽቦ እቶም ክልተ ተጋድልቲ ኣብኡ ምማቶም ወይ ከዓ ኣማውትኦም እዚ ሓደ ካብቲ ኣብነት ናይ ብጉጉይ ኣገባቢ ግርጭታት ናይ መፍታሒ ስለ ዝኾነ ወይ ከዓ ፕራዮሪቲ ከም ሕጊ ናይ ወታደራዊ ሕጊ ሒዝካሲ ፀጥታዊ ስጉብቲ ወይ ከዓ ፀጥታዊ ኣፈታትሓ ናይ ግርጭት ምውሳዱ ንገዛርሱ ሓደ ሳዕቤናቱ ምናልባት ኣብዚ ንሕና ሕጂ ንረከበሉ ዘለና ኩነት ካብ ዝብፅሑና ሓደ ካብቲ ምክንያታት ክኸውን ይኽእል ኣብነት ንሱ ከም ዛዕባ ዘይኮነሲ ከም ኣብነት ናይ ጌጋ ጉጉይ ኣፈታትሓ ናይ ግርጭታት ምልክት ክኾነና ዝኽእል ጉዳይ ማለት እያ ስለዚ ከይዱ በጋ እቲ ብረታዊ ቃልሲ ኣብ ክንዲ መቐፀልታ ዝኸውን ያሲ እቲ ሃገር ናይ ምህናት ወይ ከዓ ናይ ሓባር ውህደት ናይ ሃገራዊ ትረኻኒ ናብ ሃገራዊ መንነት ወይ ከዓ ማንነት ክመርሐካ ዝኽእል ኣብ ክንዲ ዝኸይድ ሌጣ ወተሃደር እናኾነ ከይዱ ክሳብ መዓስ ክሳብ 1971 ክሳብ 1971 ተጋድሎ ሓርነት ኤርትራ ጉባኤ ትገብር ማለት እያ እቲ ጉጉይ ኣገባብ ይኸይድ ከም ዘሎ ላኪን ካብ 64 ኣቢሉ ይተርኢ ተጋደልቲ እዚኦም ሪፎርም ወይ ከዓ ናይ ምምሕያሽ መሪሕነት ኣብ ሜዳ ክኸውን ኣለዎ ዝሰውራ ፕሮግራም ክህልዎ ኣለዎ እዚታት መደብ ክህልዎ ኣለዎ ገለታት ዝብል ሓድሽ ኣይነበረን ማለት እቲ ጉዕዞ ቀሊል ቃልሲ እውን ኣይኮነን 4-5 ዓመት ዝወሰደ ክሳብ 71 ካብ 64-65 ክሳብ 71 ዝኸደ ቃልሲ ነይሩ እያ ድሕሪኡ ግን ቁሩብ ተኣሽሙ ክኸውን ጀሚሩ ናይ 71 ጉባኤ እቲ ወተሃደራዊ ሸነኽ ጥራሕ ኣብ መጨረሻ ሓደገኛ ከም ምዃኑ ተራእዩ ማለት እቲ መቐፀልታ ናይቲ ሲቪልያን ወይ ከዓ ጉዕዞ ናይ ሲቪልያን ወይ ከዓ ናይ በርገሳዊ ኣተሃላልዋ ከማን ከም ማዕረ ምስ ብረታዊ ቃልሲ ክካየድ እንተዘይትኽእሉ ኣብ መጨረሻ ሓደጋ ኣለዎ ሓደጋ ከእትወና እዩ
ዝብል ዕግበታት ነይሩ يعني ብኡ መሰረጅ ከዋኒት ናይ 1971 ታሽሙ ኮይኑስ ናይ ህዝባዊ ማሕበራት እቲ ሲቪላዊ ሸነኻት በብሌየርስናቱ ወይ ከዓ በብደረጁ يعني ብደቂ ኣንስትዮ ድዩ ብተምሃሮ ድዩ ብሓረስቶ ድዩ ገለ يعني ተኸይኑ እዚ እንታይ እዩ እቲ ዘመልክተና ዘሎ يعني ሕጂ በጋ እቲ ብረታዊ ቃልሲሲ ኣብ መጨረሻ ናብቲ ሲቪላዊ ሓርነትን ናብቲ ታሽሙታትን ክእትወካ ኣይክእልን እዩ ሓደጋ ኣለዎ ኢሉ ዝተኣመነሉ እዩ በቃ እዚ እቲ ውድድር ኣብ መገ ክልተ ሸነኽ ዝኾነ ብሕልፊ ህዝባዊ ሓይልታት ሓይልታት እኳ ክንብሎ ኣይንኽእል ኢና እቶም ሰለስተ ሸነኻት ግን ኣብ መጨረሻ እቲ ዝሰዓረ ጠብዓን ሰልፊ ነፃነት እዩ ሰልፊ ነፃነት ካሊእ ተኣሽሙታት ነይርዎ ብዘይካ ወተሃደራዊ ጉዳያት እዚ ሲቪልያን ዝኾነ ወይ ከዓ ናይ ሲቪል ጉዳያት ናይ ገለ እቲ ህዝቢ ምድርጃው ህዝቢ ተኣሽሙ እሞ ተዳልዩ ፀኒሑ ሲ ነቲ ወተሃደራዊ ሸነኽ ቸክ ክብሎ ክኽእል ዘኽእሎ ጉዕዞ ንዓታቶም ኣብዚ ፕሮግራም እውን ኣብ እንተኣሽሞም ኣይነበረን ሌጣ ናብ ወተሃደራውን ፀጥታውን ውድብ እዮም ሰሪሖም يعني በቃ ነቲ ከኸስቦ ዝኽኣሉ ሸነኽ ናይ ኤርትራውያን ከዓ እውን ኣብዚ ኢንቨስት ክገብር يعني ኩሉ ፀዓታቱ ኩሉ يعني ዘሮምሰሶን ዝኾኑኖሲ ወርቂ ድዩ ዋላ ዝኾነ ይኹንሲ ናብቲ ወተሃደራውን ፀጥታውን ዕንትርና ወይ ከዓ ሓያልነት ኣብኡ ንክኸውን ታሽሙ ገይሩ እቲ ሓደ ሸነኽ ከዓ ከምኡ ዝገብር ዝነበረ ኣብ መጨረሻ በጋ የግዲ እቲ ግርጭት እዚ ክፍታሕ ኣለዎ يعني ኣብ ክንዲ ብልዝብ ክፍታሕ ከዓ ብዙሕ ድሕሪ ምፅራዕ يعني መጨረሹ ናይ 1977 ፈተነ እዩ ነይሩ يعني መጨረሻ يعني ክትዓረቕ ኣይከኣለን يعني ኣብ መጨረሻ በጋ ኣብ ኩሉ ነገራት ኣብ ሕሳብ ገይሩ ኩሉ ኣሊያንስ ኣብ ሕሳብ ገይሩ يعني ፕራዮሪቲስ ናቱ ታሽሙ ገይሩ መጀመርያ በጋ እቲ ወተሃደራዊ ንርዶ ዋላ ወተሃደራዊ ሓውሰ ምስ ሓውሰ ሲቪላዊ ጉዕዞ ዶ ኣይና ይስዓር ብዝብል ታሽሙ ብ1982 እቲ ወተሃደራዊ መርሆ ሒዙ ዝነበረ ይስዒሩ يعني ኣብ መጨረሻ በጋ እቲ ጉዳይ ከይዱ ኣብ ክንዲ እቲ ነቲ ነዚ ተመርሕ ዝነበረ መሪሕነት يعني የለን ሓደ ካብቲ መበገሲና ወይ ከዓ መፍለይና ንሱ እዩ ነይሩ ኤርትራዊ يعني ሜዳ ኤርትራ ካብ ሓደ ውድብ ንላዕሊ ክስከም ኣይክእልን እዩ ዝብል ነበረ يعني ኮነ ብኣንፃሩ ድሕሪ 82 83 يعني ንሶም ሒዞም መቶ ጉዳይ يعني ጀብሃት ሕመየሉ ዝነበረ ንሳቶም ሒዞም يعني ካብ ሓደ ውድብ ንላዕሊ ሳይኸውን እዩ ንሱ ኸዓኒ ኣብ ኤርትራ መስተኣተወ ወንሲ ብ20 ሰነ 1993 እንደገና ዳግመ ኣዋጅ ዝተኣወጀሉ ኮይኑ ማለት እዩ ስለዚ በጋ ኣምታይ ክበፅሕ ደልየ እታ ሕቶ ዝተላዕለት ሕቶ ኣበይና ተዓንቂፍና በጋ 1993 ተሃገር ነፃ ክኸውን ከሎ እሞ ብሕጊ ድማኒ ብ1993 ብረፈረንደም ኣቢሉ ነፃነት ክረጋገፅ ከሎ እቲ ናይ ሓርነት ጉዳይ يعني እቲ ኣቢ ወተሃደራዊ ሸነኽን ኣብ ፀጥታ ሸነኽን ጥራሕ ኣተኪሩ ንዕኡ እንታሽሙ ክኸውን ዝነበረ እሞ ኣብዚ ከዓኒ ውሽጣዊ ሽግራቱን ሸጣን ታሽሙታቱን እናፈትሐሞን እናተገበተ ብውሑዳት ሰባት ብሽም ፀጋምነት ዶ ብሽም ማርክሲዝም ሌኒኒዝም በዞም ገለ እናኾነ ከሎ يعني ጥሙሕ ናይ ሓደ ሰብ ወይ ናይ ክልተ ሰብ ወይ ናይ ግሩፕ መጀመርያ ዳረጋ ኣብ መጨረሻ ናይ ሓደ ውልቀ ሰብ ዝዕብልሎ ወይ ከዓ ዝግብቶ ሁነት እዩ ተፈጢሩ ማለት እዩ ኣብ መጨረሻ ባጋ ሕጂ ባጋ እቲ ሲቪላዊ ታሽሙታት ዋላ እውን ኣዋጅ ይግበር ዋላ እውን ነቲ ግዝያዊ ታሽሙ ነፃነት ይቀበል ዋላ እውን መሪሕነት ናይ ህዝባዊ ግንባር ብኣዋጅ የፍልጥ ዋላ ገለ የፍልጥ እቲ ወተሃደራዊ ታሽሙ ብዙሕ መስዋዕቲ ዘኽፈለኒ معات جنزبين معات قلن معات نبرتاتني زبل عين داش متانسو يعني سي كنا خقتهم ويكان عو داش مقبل نفس ويلاوي نفس ويلاوي صارت ويكان نفس ويلاوي معبالي الملواتو يعني أبزو بقى تي ميزان ناي حيلي أي نورن ما حسب أي نورن يتخيلن مالتي يعني إندعنا بأنت أرو تأوجو سي يعني ناي ودبات حشوية يلن زبل داش مو هون كل انتاي مالتي يعني
أبي ميدا فتحنايو تاشون عندنا حجي بخالا أبيلسي بوليتيكاني بتاشون ببزح عندنا بوليتيكاني ببوليتيكال بلوراليزم سي عندنا دكسي ناتو سيخ مسأنا عين فكريني نايو نيرو تودا يعني ስለዚህ ታሕቶ ዋጋ ብዚያ ትምልሽ يعني ስለምንታዩ يعني ኤርትራውያን ኤርትራውያን ሲ يعني ኣብ ሃገሮም ነፃ ምስ ወፅኡ ሲ ናብ ሓርነት ናይ ጉዕዞ ወይ ከዓ ናይቲ ወዲ ሰብ ሓርነት ጉዳይ ከኣቱ ዘይምኽኣሎም ኣብዚ እዩ እቲ ጉዳይ ነይሩ እዩ ስለዚ እቲ መልሱ ኣብቲ ታሪክ ናትና እዩ ዘሎ ሕጂ በጋ እንታይ ናይ ሕጂ በጋ ክንመ ዘሎ ብኸመይ ብኸመይ ከ يعني ከኸብር ይግባእ ትብል ሕቶ ወል ነዚ ተረኻዚ ኢና ክንፍትሽ ዘለና ነዚ ተረኻዚ ኢና ክነምህር ዘለና يعني ኣበይ ተጋጊና ኣለና ከመይ ከ ብኸመይ ኣገባብ ክንዋፅኦ ንኽእል ኣብ ዝብል ኣብ ምሕሳብኒ መጀመርያ ምስ ነብስኻ ከም ዜጋታት يعني ከም ዜጋታት ካልኣይ ወንሲ ምስ ኩላና يعني ብሓባር ክንሓስበሉ ዘለናሲ ነዚ ጉዳይ እዚ ክነኸብር ከለናስ ነቲ يعني سي بدمن بقلن بإدريس محمد عوات ممهر زرقو سي كلتيو سي خطفليو عي تغيرين يخازولو زنبرة نعوقو مقهاسيني نعوقو من ناسن زي كنت نعوقو إن خبركا أخبركا أبيناي تاريخي وقعزو أبيناي همتنا تاريخي تغيخا زبل أبزي أكما مفتاشيني أبزي أمستنتانين إيو خنوعل زلنا لزي أكابراناتنا يعني معناتها خبر كله سي بقو يخبر زلو يعني خبر انت خوين انتاي بقى خون زلو يعني بقى تهزبي يخي كنقح زلو تهزبي خان خنقح انت خوين سي أكن دي بتحدراوي بقالتات رسمي خون سي يعني سي توقع يكونتن يعني يجي زلو إرتراوي مس إرتراوي تاشمي خون زلو يعني حرنتنا يدك سبات زي أمنني ويكا كالي أجندا أبجبو غيرو كقعز زلوني يعني تي حرنت يقبأنيو ونسأنتن هاجرين نتقالسكو يعني أخشقونني كبتاتنني أبي عندنا أبارنت نخاتون زي كونس يعني أبتا هاجر زمسات هاجر سي كبرنا تيكم ودك سبات كمتي كماتن ولدنا خنوصو كلنا حيزنا زمسانا يعني زمسانا نسأنت بو أبي بخمو عينكم بخمو منافكمو نايزي نايزي منفسي ወይ ከዓ ናይዚ ፍልስፍና እዚ ምዕባሌ ኣረጋጊፅናሲ يعني ክንነብረላ ሃገር ኢና ንደሊ ዝብልን እቲ ሓደ ንሴ ሕጂ ኣብ ወታደራትና ኣብ ሲቪል ወር ኣትዩ ወይ ከዓ ነፍሰ ናሴ ንሕትካ ኣትዩ ሲ ምግጫው ኣይኮነን ንዕኡ ናይ ቀድም ነገይት ጌርካ ወይ ከዓ ንዑ ደምሲስካሲ ከም ባሓድሽ ከዓኒ ዲኮንስትራክት ጌርካስ ኩሉ በታቲንካስ እንደገና ናይ ምስራሕ ጉዕዞ ምስባኽ ወይ ከዓ ምምሃር ማለት ኣይኮነን ግን እንታይ እዩ እቲ ብታሪክ ዝመፀ ወይ ከዓ ብታሪክ ዝተገብረ ጌጋ ብኸመይ ክዕር ኣለዎ ብኸመይ ክውጠና ኣለዎ ዝዝረበሉኒ يعني سب حساب حساب يخونلوني زستنتنلون معلت زنونه بو أجواب انتخبرنايو صبوا يعني لومي بقى أبز جزا بهم أجواب كنخبروا إنا تسامعنا يعني مسي وانا جزا يعني مسي مرزوق نزارة وكل ناسي بهم إنا تاشمو غيرنا يعني على سي تقول دايسي نسألتي سلا زي كنا سلا زي تتقمنا سلا زي كنا سلا زي كنا سيم يعني هذه نزل عالمي يعني تي حجر مفتارون هنا تهاجر تقبلنا هنا هم إثروان تقبلنا هنا ثم من البعض كان ريتوز نبرم شنخات كي ترفع مثلا إثيوبيا نحنا كلنا إثيوبيا نبل نخوض أتريس predominant لسي يعني ركب مسي إثيوبيا يكون ولا مسكلة يكون زنبرسي طبيعي خبير تا إيرتراسي زلا علامات مخاناسي أبزي زي ما تيرني بحساب نايزي كونن بقى حجتي جوزو نابزي مفتاش ناي أبينا تاريخه همتي تاريخها بخميك خطعريو يجبأ زول حتى العلكة اختزارو كلها لهم معنتي يعني مع نسألنتي أبدي زخبروا له عام عالتسي بس عبازة اختزارة بكل خاسي أتي منفصل انتاش منكم وخونا اللوية
ስለዚ ኣይሳንክ ናብዚ ዘረባ እዚ ዘእተኸና ትማል ምሸት ኣቑባይ ፍስሓ ቨሪ ኣኪሬት ዝኾነ ናብ ሓቂ ሶል ሰርችን ከዓ ናይ ሕልና ፍተሻ ከግበረካ ዝኽእል ታሽሙ ስለ ዝኾንካስ ኩሉ ሓስቦ ዝቐንኹ ቀኒየስ እዚ ሕጂ ዓጀውጀው ዝበልክዎ ናብ ከምኡ ንኽብል ደፊኡኒ ማለት እዩ ትሕቶ ካብ ትማል ምሸት ስጋብ ሎሚ ማለት እዩ ወተንኪዩ ሆፕ ሓደ ነጥብታት ገለ ኣቐሚጥና ሕጂ ዋጋ እቲ ክንልዋጠሉ ዘለና እንታይ ምስ ሕጂ ዋጋ እቲ ፍተሻ ባለመታት ብቅልል ዝበለ ኣገባብ ኣበይና ክንሪኦ ዘለና ኣብ ነብስና ከም ዜጋታት ኣብ ዜጋታት ኢና ክንሪኦ ዘለና ምክንያቱ ሓርነት ዘረጋግፅ እቲ ዜጋ ባዕሉ እዩ እቲ ዜጋ ብሓንሳብ ኮይኑ ናይ ሓባር ኣዌርነስ ወይ ከዓ ናይ ሓባር እንታይ ብሎ ንቕሓት ኣማዕቢሉን እንታሽሙን ገይሩን ናይ ሓባር ተበግሶ ወሲዱን ክሰምርን እንታሽሙን ከሎ እዩ ስለዚ ኣብቲ ሲቪልያን ወታሃደራት ከድሕኑካ ኣይክእሉን እዮም ዋላ እውን ሕጂ ሓደ በነበለንቲ ዝኸውን ሓደ ስዋር ኣዛሃብ ናይ ሱዳን መሳሊ ኣብ ኤርትራ መፂኡ ብወታሃደራት መሪሑ ዕልዋ ገይሩ ኣሎ ከሎ ንዑ እንትበለና እቲ ንደልዮ ዘለና ወይ ከዓ ንሓልሞ ዘለና ናይ ደቂ ሰባት ሓርነት ክንኣቱ ዲና ኣይንኣቱን ኢና ትመልሱ ንኩላና ብሩህ እዩ እቲ ብሩህ ምዃኑ ከዓኒ ካብ ታሪክን ከባቢ ዝሓለፈ ኣብነታት ዘቐሰምናዮ ሓቅታት ስለ ዘሎ እዩ ስለዚ ኣብዚ ወዲኡ ኣለኹ መረዘሩ ተንኪዩ ቨሪ ማች ታንኪዩ እስማዒል ወል ኒዶም ሓቢሎም ክሳብ ርእቶ ዝህቡ ወይ ሕቶ ዘልዕሉ ሓንቲ ዝጠቐስኳ ነገር ነይራ ንሳ ከዓ ካብ ዝተፈላለዩ መዋእላት ዝተፈላለዩ ገዛእቲ እንግዳ ሃገርና ኣብዚ ዘለናዮ መድረኽ ሕጂ እንተኾነ እቲ ብኢዳዙር ምግዛእ ብዲክታቶርያውነት ኣይተ ኢሳያስ ንምቕፃሉ ኣብ ከባቢና እንታይ ዓይነትን ናይ መነመንን ብመን ዝተደረኸንከ ብመንፅር ሓርነት ህዝብና ክንሪኦ ይግባእ ሕጂ ንሪኦ ዘለና ኣሜሪካ ብዘይቃል ዓለም ኣብ ኩሉ ሃገራት ዓለም ምስኦም ዘይከይድ እንድሕር ኮይኑ ብስመ ዴሞክራሲ ብስመ መሰል ህዝቢ ዘይምኽባር እንታይ እዮም ነቲ መንግስታት ክግልበጥ ከም ዘለዎ ዝገብሩ ሓደ ሓያል ፋይናንሲንግ ብምስዳድ ህዝቢ ክልዓል ብምግባር የልግስዎ ካሊእ ቀጥታ ንሲኣኤ ብምልኣኽ የልግስዎም ወይ ቅንፅልዎም ብዙሓት እዮም ብከምኡ ኮይኖም ሕጂ እቲ ኣብ ከባቢና ዘሎ ዝምድናታት ዝፍጠር ዘሎ ማለት እዩ ንመነመን እዮም ኣሜሪካ ዘዋህልሉ ዘሎ ኣብቲ ከባቢና እንተልና ግብፂ ስዑድ ዓረብያ እስራኤል ካልኦት እውን ኣብኡ ዝኣትዉ ሕጂ እዚኣቶም ፍትሓውያን ዶ ዴሞክራስያውያን ዶ ዝበሃሉ መራሕቲ ይኮኖም ተመሊሰ ናብ ከመኢሎም መፂኦም ክዛረብ ኣይደልን መቐዛሕትና ስለንፈልጦ ብሓፂሩ ናብዚ ከባቢና እየ ዝብል ዘለኹ ሕጂ ኣብ ላቲን ኣሜሪካ ዝካየድ ዘሎ ጉዳያት ኩልና ንዕዘቦ ኣለና ትማሊ ነዚ ሄርናንደስ ዝብሎ ናይ ሆንዱራስ ብክንደይ ክስታት ከሲሶም ኣብ ኣሜሪካ ኣሲሮሞ ዝነበሩ ሕጂ ጠፍጢፎም ጠፋጢፎም ናብ ስልጣን ኣምፂኦም ንሱ ከዓ ምቕታል
انت دقاليو كسع زكالنا خنقتلينا زخن قبرينا زخن قبرينا زخن قبرينا يلو تبقي سلو معلج حجي بزحات إلا عندك اسنقل قنا بتخبابينا ازلو سلازي ني إسياس كآتي تبني يلوم በዚ ምክንያት እገዳ ምግባር ዶ ካሊእ ዶ ፅሕፍሉን ፀብሉን ዝነበሩ እምበርኳ ብልቢ ፅዒሮም ይፈልጡን ሕጂ ተመሊሶም ሰንተር ናይዚ ናይ ቀይሕ ባሕሪ ዝምድናታት ወይ ከዓ አላያንስስ ይሰርሑ ኣለዉ እዚ بمنصر حرنة حزبنا نريون كلنا أي قد سناني يتشفلع زبل دو يكونن نباخاي اسماعيل أنا في حدا عملوا له قدالو سوري براني وشوية حسر كبلي برهانة إذا حفظ بلسلو زولو يعني هو أذي تعملت زيناي انت external factors يعني أنا زينا يس أمريكا وديمقراسي وما عارف قالت زيستات كله يعني ኣብቲ ውሽጣዊ ኩነት ወይ ከዓ ናይቶም ሃገራት ወይ ከዓ ኤርትራውያን ንኣምነ ኤርትራውያን ያነሲ ከም ኤርትራውያን ይምፁ ያህሉ የእተው ገበታት የሆኑ ገለሲ ኣነ ኣብቲ ነቶም ኤርትራውያን እዚ ኣብ መሰሎምን ሓርነት ናቶምን እዚ ዝውስኾ ወይ ዘግድሎ ያለን ማለት ሓርነት ክህልወካ እንተኮይኑ ከም ዜጋታት እቲ ባዕልኻ ያኔ ተምፅኦ ዘለካ ያኔ يس እምበር ሲ ክወሃበካ ሲ ኣይክእልን እዩ ኦፍኮርስ ካብ ሕሳብ ከነውፅኦ ኣይግባእን ያኔ ንሱ ኩሉ ግዜ ካታሊስት እዩ ኣመፃፅኣ ናትና ኣፈጣጥራና እውን ከምቲ ክጅምር ከለኹ ዝበልክዎ يعني أنا وصايا حيلتات يومي نحنا دائما غيرهمنا يعني نزا جغرافياوي تياغر سي تقبلنا اي نمبر يبعنا ما عبلنا سي يعني وي كان زوم شو عتدين شمونت يعني سي اكلات ناي حبرتسب اريتراسي اتني جروب سي كلهم تسمعوا مسي ዝገበርዎ ጉዳይ ኣይኮነን ያኒ ስለዚ እቲ ስትራቴጂካዊ ናይ ወፃኢ እንታሽሚታት ኩሉ ግዜ ኣብ ሕሳብ ምእታው ኩሉ ግዜ ንሶ ከዓኒ ኩሉ ግዜ ዓርኪ ይኮነን ያኒ ኩሉ ግዜ ፀላይ እየን ምክንያቱ እንድሕር ደኣ ብሽሩጥ ናቱ መፃካ ኣልዩ ወይ ከዓኒ ዘላቂ ናቱ ጠቕሚ ዝመፀካ ኣልዩ ከምዝምዘካኒ ክሰርቀካ ንመፅእ ስለ ዘሎ ያኒ ፀላይ ያኒ يعني وعي صلاحي يكون ولا زحول صلاحي يكون بزي قد سنة سلازي تيجيو بوليتيكس ساب قمتي مؤتا ويكاري حجي ورسي يعني كلهم ديكتاتورس كل جزء انتهى بتقوري يعني وحسنتي دليل يعني نيشتي ديكتاتور مستي كابون مزحي الديكتاتور صبغي يركب كله ويكاري انتهى مخونه يزول يعني of course بشروط ناتو يعني ኢሳያስ ሕጂ ሲ ምስ ኣሜሪካ ዘጋጭዎ ዝነበረ ገለ ዘጋጭዎ ዝነበረ ያኒ ፍሉጥ ያኒ ማለት መስኦነዖም ፀሊእዎም ወይ ከታት ገለ ንሶም ኣምፅኦም ኢን ዘ ፈርስት ፕሌስ ያኒ ማለት ሲ ያኒ ዚ ንሳቶም ብዝመሓራሪቦ ንሳቶም ተኣሽሙ ዝኾንዎ 1982 እቲ ሲቪልያን ሚሊተሪ ሲቪልያን መርሆ እዩ ንኤርትራ ዘዋፃእ ዝብል ነበረ ክህረም ከሎ ኢሳያስ በይኑ ይኮነን ገይርዎ እያ يعني زي أبو دم لنا يعني أبو حسابات لنا يعني عقمي يهلونا بزي قد سي تقصلي سي قالوا يعني قالوا يعني حجي من انت خونه زلن كنا زخيز نبره صمدو نعمل سي كاب تግራይን ኤርትራን ናብ ሱዳን ናብ ገለ زي نعمل سي يعني تا ባንዴራ ናይቲ ህግድፍ ቀደም ኣሜዳም ኩሉ ዝነበረት ባንዴራ እንደገና ሙሉ يعني سي ندገም ውፃ ኣብ ክንዲ ታሽሚት እዚታት ኩሉ طبعا ሕጂ ዝኸይ ዘሎ ኩነታት ክመዓራረፅ ዘለዎ እቲ ወረቃቅቲ ናይ ጂኦፖለቲክስ ተሓዋወ ስለ ዘሎ ብሕልፊ እዚ ኣብ ጋሊ ዝኸውን ዘሎ يعني ኣይትሓልፉን ኢኹም በዚኣ يعني سي ክትሓልፉ እተኮይንኩም እዚ መሬት እዩ يعني ኣሜሪካ ኹን ዋላ ገለ ኹን ገለ ከፊልካ ኢኻ ትሓልፍ እንድሕሪ ዝብል ፖሊሲ እንድሕሪ ደኣ የድክመካ ኣልዩ يعني ሃዲድካ ኣልዩ
يعني خلي تحسب يعني أمريكان زي حسابات زي كله غيرهم وصعيت ناي ميدل إيست ويك أنا إيران بتحب في آسيا كم تقدم بعمت 5 عامات ميدل إيست زخدوزن بإسرائيل غير كاسي درع ما بالكام هاد ከምኡ ፀወታ ከምዘየለ ምስ ኢራን ስለ ዝፈለጡ እሞኒ ሎሚ ብሓንሳብ ኣሲ ማዕረ ማዕረ እንተዘይኮይኑስ ብካልእ ኣገባቢ መፍትሒ ክረኽቡ ስለ ዘይደልዩ እንተኮይኑስ ነቲ ወረቃቅቲ እንደገና ከይኮኑ መን ንዓይ ይመስል ዓይነት ኣብ ፍተሻ ኣትዮም ኣለዉ እያ ኣነ ስለዚ ኢሳያስ ኣብ ክመቆምኩም ዝመስል ዘይሩ እውንሲ ኣብቲ ኣርካይቭ ናቶም ፈቲሾም እውንሲ ቀደም እውን ናቶም ከም ዝገበሩ ንሳቶም እውን ኣብዚ ከም ዘብፅሕዎ ስለ ዝፈልጡ ሎሚ ክጥቀምሉ ይደልዩ ኣለዉ እያ እዚ ግን ነቲ ሓርነታዊ ባህጊ ወይ ከዓ ሓርነታዊ ጥሙሕ ናይ ደቂ ሰባት ወይ ከዓ ናይ ምሕራር ሰብ ኤርትራ ኤርትራዊ ሰብኣውነት ኤርትራ ናይ ምሕራር ኣብኡ ግደ ክህሉ ዶ የብሎ ንበል ዳዝንት ያ ኣይ ዶንት ኤክስፔክት ንሱ ኤክስፔክት እንተገይርና ከዓኒ يعني كله قد ديسابوينت نخوين يعني امريكا بس امريكا تتصقعها انا امريكا ديمقراسي ايكون من بس نصها بس خامس وجن كم مستمع رارها مني انت عينتكا مسكنكا يعني هاجرونتكا من نتكا مسرغا غسكا ምናልባት ምስ ካልኦት ምምሕዛይን ምስ ካልኦት ታሽሙ ምክንያቱ يعني ሃገር ማለት እዚ يعني ብወሰናስን ዝተሓፅረ ስለ ዝኾነ እቲ መሬት እቲ ከዓኒ ብተውህቦ ድዩ ብፍጥረት ዝውንኖ ነገር ሓላኺ ስለ ዝኾነ እዚ ሓላኺ ክሳብ ዘመን ዝኾነ ግዜ ምስቶም ካልኦት ህዝብታት ናይ ምርኻበኒ ንሶም ከባኻይ ክጥቀሙ ሳኻ ካብኦም ክትጥቀም ክትበቅዕ እንድሕር ደኣ ክኢልካ እዚ ፅቡቅ يعني እዚ ግን يعني ሽሩጥ ኣለዎ يعني ፕሪኮንዲሽን ኣለዎ ውሽጣዊ ኩነታትካ መሰረጋገፅካ يعني እቲ ማንነትካ መሰኾንካ ሃገርካ መሰውሓስካ ኢኻ እምበር يعني ምናልባት መስላትን ዘይመስላትን መስላትን ምስ ኣሜሪካ ዲሞክራሲያዊት ኣሜሪካ ወይ ከዓኒ ሶሻል ዲሞክራቲክ ቻይና ወይ ገለ ብኡ ገይሩ ክመፃኒ ኢልካ ትፅበ እንተኮንካ you will be disappointed يعني ማለት ኣይሰልጥን እያ ስለዚ መምህር ዘርኡ أنا أخاف حساب كنا يبلنا جن أبزنا الزارة ولو زلنا بزعبة حرنت نايدك سبات جنسي كوّس عايز مثي تاش مساتي كوها بكاني كحد دقنا يكلين الصاحة بعلها تهانصوني بعلها تمنصوني يعني مو I hope ساقو دايتنا خفيا خون مو برهانة Thank you. والصبرها No, thank you, Ismail. برهانة محرته. انميوت قبل. اوكي. ما بقدر تسمعنا لهم يقول هو قنت سيلخا فيكس قبل رات حنساب إذن خاطر إينا حنساب يعني انت فيديو قعدت فيديو وانا فيديو يا خافيت كذا الله برهانة فيديو يا خافيت كذا الله كاميرا بشوف هذا حال محجلاطة فيكا لا وام دحن شمين انت فيديو كسل بري كاميرا كسل ونعيسي اي ترينني يا تشمين قالن سي قبل عليها كاميرا سلدلو اي رينني نعي نو ستيدي زي مخانا كويو ناب كل أكلات كاتن كساقات سلزلتا كاميرا فيديو خفيف سلو فيديو That's good. جيس بالله مجمر تعظم دحرم دعتونا بعل برهان ردا بفلاي برهان ردا خامس كلهم قاعد حن مساكم انا كل بجيت اللي قعدتو في دق انستيو طفانا لو برهان ردا حدا كل جزء مس بعلت بيت سلداتونا بطعمي دمسغنك حدا تمالخ اخي تقاوم كاسي زربا معصاوكا بطعمي دمسغنك يغني لك بالطرفه لومي زخن زاربلو دم سناسي قربتا سخفت بلنسي نحنا اذون دم بتقاومون بهالسي ابزي حجي خندي لنا شمونته بدي قدس قنتم شمونته كندتم شو عدت ثوره ارترا دي جمروا خم اجر اد قطرو معني بشو عدت تجمر ثوره اب عاوت ابصحنا يناطنت ارترا مصيها فاتينا صلينا حساب حجي كلنا دي تردأنا دلنا إذا ما بقال سيد نبرنا مزو كله دحلفنا يو شجرن
ውድቀትን ተናጽነት ኤርትራ እሞኸዓ ብጣዕሚ ብደኹርዕ መንገዲ ኤርትራ ሲ the only country ኣብ ዓለም ኣንጻር ክልቲኡ ደንበ ዝድግፎ ስርዓት ካብ 61 ክሳብ 74 ዝድግፎ ነበረኒ ሃይለ ስላሴ እቲ ካፒታሊስት ወይ ከዓ ዌስተርን ሸነኽ ክነሱ ካብ 74 ክሳብ መዓልቲ ናጽነትካ እቶም ድዕጠቑናን ድዕልሙና ዝነበሩን ከይተረፉ ኩባ ሶቪየት ዩኒዮን ኩሎም ቶም ምስኦም ተኣሳሲሮም ዝኸዱ ነበሩ እቲ ኢስት ብሎክ ዝነበሩ ሃገራት ኩሎም እዚኦም ኣንጻር እዚኦም ተዋጊኣ ናጽነታ ደምፀት ሓንቲ ሃገር ኤርትራ ጥራሕ ኣብ ዓለም ኣንጎላ ውሰድ ዋላ ዝደለኻዮ ሃገር ፀብፅብ ንሓደ ሸነኽ ተዋጊኡ ናጽነቱ ደምፀ ሃገር ኢና ንፈልጥ ምዝ ኩሉ እዚ ከዓ እቲ ናጽነት መፂኡ ክነሱ ሕጂ እውን እቲ ገና ደሰክፈኒ ኣነ ኩልና እዞም ኣብ ቃልሲ ዝፀናሕና ውድብ ዝነበርና እዚ ኩሉ ዕንወት ርኢና ዝወፃእና እታ ናጽነት ኤርትራ ከም ድመፀት ዋላ ሓደ ባና ደጠራጥር ዘለና ኣይመስለንን እዚ መንእሰይ ግን ምሳና ኣይኮነን ዝስጉም ደሎ ብዙሓት ካብዞም መንእሰያት ኣበይ ደሎ ናጽነት እዚኣስ ቃል እዚኣ ደጋጊሞም ይጥቀሙላ ስለ ደለዎ ሪኢኹሞም ከዓ ገሊኦም ከዓ ሕጂ ኣብ ኢትዮጵያ ኣትዮም ምስ ኣብ ኮይኖም ነዚ ዲክታቶር እዚ ጥራሕ የውድቐልና እምበር እንታይ ገይርልና ወደብ እንታይ ገይርልና ቀይሕ ባሕሪ እንታይ ሓምቢስናሉ እንታይ ዓሳ በሊዕናሉ ክብሉ ከለዉ ናይ ብሓቂ እቲ ከሰክፈና ዝግብኦ ከም ኤርትራውያን ካልእ እንተተረፈሲ እቲ ብኩሉ እዚ ደምን ዓፅምን ዝመፀ ናጽነት ኤርትራ እንትተኻኢሉሲ ዓበይትና ንኣስትና ብሓደ ክንስጉም እንተኽኢልና ጽባሕ ንጎ ከዓ እዞም ዓበይቲ ብዝደለና ወረስቲ ገዲፍና ክንከይድ እንተኽኢልና ጥራሕ ኢና ተዓዊትና ክንብል ንኽእል እምበር ንሕናቶም ዓበይቲ በብሓደ ሰብ ወሓደ ትርእይዎ ኣለኹም ኣብ ኣሜሪካ ድዩ ኣብቲ ኩሉ ዓለም ዘሎ ተጋዳላይ ዝነበረ እዚ ኩሉ ጅግንነት ዝፈፀመ በብሓደ ሓልፍ ኣሎ ንሕና ከዓ እዚ ታሪክ እዚ ነዞም መንእሰያት እዚኣቶም ከመይ ጌርና ነሕልፈሎም ከመይ ጌርና ነስንቆም ከመይ ጌርና መንጎ ናጽነትን ሓርነትን ፍልልዩ እውን ኣዕጊብና ነዚኣቶም ኣነ ብሸነኸይ ክልተ ሰባት እየ ድብለኩም ዘለኹ መንእሰያት ካብዚኦም ንምገስ ኣለና ንኢትዮጵያ ክንከይድ ኢና ምስ በዓል ኪሮስ ዶ ምስ በዓል መንዶ ኮይና ኣብኡ ከዓ ተዳልዩ ኣሎ ንስርዓት እዚ ከልግሰልና ድበሉኒ ክልተ መንእሰያት ብነዊሕ ክትዕ እዚኣ እንተኮይና ተዓግበትኩም እስኻትኩም ስለምንታይ ኣብዛ ዓዲ ከም ድመፃኩም ስለምንታይ ተሰዲድኩም ከም ድመፃኩም እውን ኣይትፈልጥዎን ኢኹም እዚኣ እንተኮይና ከዓ ድሕሪ ጂ ከይድውልለይ ዓፅዮም ድገርመካ ድሕሪ ክልተ ሰለስተ ሰሙን ሓደ ድውልለይ ባባ ብርሃነ ብጣዕሚ እየ ደመስግነካ ኣነሲ ኣይተረዳእክዎን ትብለኒ ዝነበርካሲ ንኢሳያስ ጥራሕ የልግሰልና እምበር እንታይ የገድሰና ናይ ካልእ ድብለካ ዝነበርኩሲ ሕጂ በብቁሩብ ተረዲእኒ እቲ ወደብ ጥራሕ ዘይኮነስ ቀይሕ ባሕሪ ጥራሕ ዘይኮነስ ዋላ እታ ናጽነት ኤርትራውን ኣብ ምልክት ሕቶ ድእቱ ደሎሲ ምዝ ስርዓት እዚ ሓቢርካ ክትሰርሕ ተኾንካሲ ነቲ ህዝቢ ኤርትራ ዝኸፈለሉ ንናጽነት ዓጽሙን ደሙን ዝኸፈለሉ ንዑ ምኽዳዕ ማለት እዩ ሓደ ካብኦም ከዓ ብድገርም ቅድሚ 3-4 ዓመት ሓዉ ተጋዳላይ ናይ ህዝባዊ ግንባር ነይሩስ 3 ታንክ ስለ ደቃፀለ ነዚ ቲቪኤር ናብቲ ዓዱ ሰዲዶም ኣይ ዶንት ኖው ኣብ ሰገነይቱ ዲብቲ ከባቢ ዝቕመጥ እዩ እዚ ነዚ ጅግና እዚ ዝወለዱ ስድራ ቤትሲ ኢንተርቪው ክንገብሮም ንደሊ ኣለና ኢሎም በቃ እዛ ኩሉ ዓድና እዩ ብሰንኪ ሓወይ ፈሊጥዎ ኢሉ እቲ ሓዊ እውን ሕጂ እቲ ጅግንነት እዚ ዝፈፀመ የለን ኣብቲ ዓዲ ተሰዲዱ ብእስራኤል ስደተኛ ኮይኑ ይነብር ኣሎ እዚ ታሪክ እዚ ነገርካንስ እቲ ሓውኻ ደምፅኣ ናጽነት 3 ታንክ ሕሪሩ ንኤርትራ ነፃ ድገበራሲ ነዚኣ ክትከድዕ ኮይኻ ሕጂ ናብኡ እኸይድ ኣለኹ ትብለኒ ዘለኻ ምስ በልክዎ እዩ ኣተሓሳሲብዎ የቐኒየለይታ ትበልካ ነሲ ናይ ብሓቂ ሕጂ ተረዲእኒ ኣነ ከዓ ኢደይን እግረይን ኣኪበ ብዚኣ ምሳኹን ክቃለስ ኢሉ ተሪፉሎ ስለዚ እቲ ናጽነት ንሕና ዞም ዓበይቲ ደጠራጥር ዘለና ኣይመስለንን ናጽነት ብደይ ገድስ ትማሊ ዝነበርና ኣኼባ እውን
بددنق من قدي هذا خلت سبعت إذا ناتنت الدنا إساس ناتنت هيكوننا شعبي ناتنت هيكوننا جبهة ناتنت ديكوني ناي حزب إيرترا ناتنت يمشي حزب إيرترا يتناتنت أمتيوه دخفة لخفيلو متيوه أمور داتا سلاد اتخذ عدل نزخ أحجينا حرنت نكالس لنا دبلا بتعمل زيادة حنتي نخلنا كتسامع عنا تقبع كابزي بمضطال ممهر اندعي أبقى لأخي بالك هذه قد كتوصلها هو حصلنا بالكارت من لس لحراي هو تعال أنا ودي له بدي قدس كندي سبعة أبزي علينا تدي قدس أتي حجنا يودلنا رئيستي أمو خاطر ردينا كنكدلو نخل رئيستي سلدو خوني بزا عقيبة إدغيت انت تخيلوا جن بجاخاتكم زوما في منكس أسد دلنا سي برهاني ردا كل خطأته كمي غير كارئيتكم ليت نحنا سي نحن ترستينا نزارت نحن تعلمينا نقالش دلنا سلاينا حدا يو انتي سلدلنا يو بب معلتو ابتي حدا بب اتفال عليه ارستي تباتاتينا نمسي ازيا خايتي سرعة ددليا نحنا تباتاتينا تفال علينا ابتي حدا خالي الزرب انتي علامة قنت سلاينا حدا اتنك على سل دلنا علامة حدا سلد خونسي نزي اخنا وهذا انت خيلنا بطعم صبونيري غني اللي ودي له خبز منهر ثانك يو برهاني عقباي مرحبا مرزولو سمع له هو صبو صبو درام يعني لنا مرزولو ويعني لنا اسماعيل نتي مغلطيخا اب تاريخ اتيخا عمق زبل مغلط سلاز جبر كالو نتي حارنتن نصانتن انا سامع ابتي حزب ኤርትራ مريت ኤርትራ حرا ኮይኑ حزب ኤርትራ حرا يكونن الله او سامع ابتي تاريخاو بعزو اسماعيل حجي قرب اب سنه فلطتن اب تاريخن اتي منالبات حنقول كخبربرو خدلي اسماعيل ابتي غعزو ندريت تمليسكا كل من قلي حزبنا حرنت كرخبولو زي كالي كابت تاريخاو امادصا افاتات حقرجتات ስለዚህ ካልናያው ከላይ ግርጭት ብዘተ ክንፈት ህዝብ ባና ዝነበረ በውግብ በመፍታሕና ከመበገሱ ድሕራይ ከዓ ብሙሉእቲ ሶራ ተጨውዩ ብውግእ ጥራሕ ብሓይሊ ጥራሕ መፍትሑ ዝኸደ ኣብ ትግራይ ሓንቲ ኤርትራ ዘርኣየ ካብ መሬት ኤርትራ ንምውፃእ እዚ ብህዝባዊ ሓይልታት ዝተገብረ ኣተኣላልያ ካብ ሕጂ ከማን ዝኸይድ ዘሎ ማለት እዩ ሕጂ ኣብዚ እንታይ ክብለካ ከም ዘለኹ መሲልካ ሓርነት ህዝቢ ኤርትራ ተጋድሎ ሓንቲ ኤርትራ ተዓዊታ ነይራ ዝትኸውንሲ ሓርነት ህዝቢ ኤርትራ كون مخونه دويل كتأمن اسماعيل ولاس نحنا ونتمكرنا بغداد كمان حيتاني رمسلني قال مليس كالي نيركا حجي سلاز خدكا ابتا تاريخي مليس عمق كنا بلا دلينا نحنا كم تقاللتي ما يتقال حنتي تراز نبرنا انا عقبايكم عقباي ابز حجي زلو خود يكون كون عقباي دمزرا ابتاز نوركوا اب سبعتات او اندين نفسي دوسدا زنبرنا أفلوطون بوليتيكاو بالحد كألتن أليانسي حرنت حزب ኤርትራ تي تقال حنت ኤርትራ لسه سيناريو خمسون ديدلي بزخون يكون تعويتا نيرات تكون حراو تياتو مريت ኤርትራ حراو تياتوس تي حرنت لنا حزب ኤርትራ يرخبون ولدلنا حرام قبرتورن حزب ኤርትራ كتأمن اسماعيل حجي انا ابز حجي زلو خويكم كن حتى كذلو حجي بالحنا حيلنا ولا اتي كلاس حسب بري حسب زور ابتاز نبرنا وان قالس كان indirectly قن ماليس عمق الكاتا ابتسل زلو هاي اسمع لي اريت اكبر لي نابها زتمت
ብምግባረይ ግን ኩላትና ብዝገዛ ኸበን ክንማየጠሉ ንኽእል ኢና ባህላዊ እማ ክብረት ሃበለይ ቀኒየለይ እዚ ነፃነት እዚ ናይ ጀጋኑና ነፃነት ሓራ መሬት ኤርትራን ምውፃእ ብምዃኑ ኣነ ሕቡን ክሩዕ ንዘለኣለም እትነብር ሃገር ኤርትራ እትበሃል ካብታ ሓራ መሬት ዘለዋ ኤርትራ ሓራ ህዝቢ ንደሊ ስለ ዘለና ነዚ ዲናይ ገይሩ ዝኸይድ ኣይ ቲንክ ሰብኣውነቱ ዝኸይድ ዘሎ ኮይኑ ይስማዓኒ ይቐኒለይ ማምር ዘሩ ክብረት ሃበለይ እስማዒልካ ይቐኒለይ ብሕፅር ዝበለ ምናልባት እዚ ሓደ እዚ መምሪ ዘርኡ ሓደ መዓልቲ ዘድልዮ ጉዳይ እንድዩ ግን ብሕፅር ዝበለ መካን ንካልኦይ ዕድል ክድህብ يعني شوية تيزبلكو شوية سجا وصغل يعني ولا عليه عصم تطرح سلوزغنا يعني أنت ما كويلة يعني معلسي قوت أنا إثيوبيا خمس خلصي من رجع ينبرنا يعني تي برايورتي كان هو تقدمنا معناته بزربان بدبلوماسي زي سلطنا بوتدرناني እምቢያለ እንታይ እዮም ዝበሃሉ ክፉት ዝኾነ ብድዐ ሃባን ዝሓወሶ ስለ ዝገበጡ ናብ ብረት ብብረት ተዘይኮይኑ ካልእ ክኸውን ኣይበሎን ኢሉ ምስ ተኣወጀ እቲ ብረታዊ ቃልሲ እቲ ፕራዮሪቲ ሽዑ ዝነበረ ዋላ ጀብሃ ተጀምሮ ዋላ እውን ህዝባዊ ሓይልታት ወይ ሰልፊ ነፃነት እውን ጀሚርዎ እንተዝነብር ሽዑ ግዜ እቲ ፕራዮሪቲ እቲ ጉዳይ ናይ ውትድርና ፈይቲ ነይሩ ወይ ከዓኒ كحلف زي كالي تعرف زي كوانور جين أتي شجر زي مثلا انتايو يعني وتهدراوي سرحتيني وتهدراوي مختن أنصار صلاي تجورسي يعني سي كم من محدراوي أورترنا في قصيروس دحرتي مفصام نايتي زعبا ወይ ካኒ ንበሎ ሕጂሲ ነፃነት ምውፃእሲ ክቅፅል ዶ ነይርዎ ኣይነበሮን እያ ስለዚ በቃ ጀብሃ ክጅምር ከላ እውን ውትድርና እያ ጀሚሩ ማለት ግን ውትድርና ስለዝጀመረ እዩ ንኣብነት ምስ ሓረካ ዝነበሮም ታሽሙታት 1964 ሜዳ ኤርትራ ካብ ሓደ ውድብ ንላዕሊ ከማይ ክኢልን እዩ ዝብል ጭራሑ ክጭራሕ ከሎ بزخون سب كمان يكونن يعني هبتم زناق حني هبتم زبارت عود دبلوماسيون انتي ولا له زفلت زردني مراحي سوء سوان سبيت زري بزق دايزي يعني سلذي جلس انا منتاي يعني زي جلس انا ايتي برايورتي ابت غزي تزنو تدرنا يوجين اذا نقحات كني نيرو يعني نقحاتي اذا ما قدزي سي كواسي خمزي كيلي هونسي يعني بروجرام كله ولا مريحنتي سمرت أخو هون على تقابلتي زمرت أخو هون على حزب زمرت أخو هون على إلو زخرة بريفورم موفمنت تباهيلو صباح زي استرخلو أبوشتي تقابل حرة تركب السنة 4 سجابي يعني سينا سراويت نغزا على سو حابين أم زنبرو سراويت سي أب حمشت زوربا تبغي لوز نبرس حدا نحرو مخانوس تحروهن حمتن قلن زود قالسي أمو حزب زحوسه يعني عملت تابت شعات ميتين لعلي ديليجيت زوي كأني وكيلات تابتي قبائل ناي سبعان حدا أبقار نيرو من تقوينهم سي 7 حزبيهم نيرو يعني كابدن كالي حسكاس كبسا غير كاس زي توكله ويكا زي مسا حزبي أي نبرنا وياه ስለዚህ እዚ በጋ እንታይ ኮይኑና ደሲ እቲ ሓደገኛነት ናይ ሚሊታሪዝም ስለ ዝተረኣየ እዩ يعني ሕሩ በጋ ብውሳኔ ይወፂ يعني ምክንያቱ እቲ ህዝቢ ክስራዕ ኣለዎ طبعا በቲ ዝነበረ ሞዳ ሽዑ ግዜ ዝነበረ ሞዳ يعني زي ممحدرات نعمل ناي فيليجز كونسلز ناي شماغلتات ناي قال ممرات وقال أبليلو أتي بمويا أبيلو ويكاني بي سوشيال جروبين أبيلو زيت سرع شنخات يعني وتعدرا وتسجلو حرستوت وزيتات كله يعني هجي أبزرزر كنا أتي كونان إذا بقى أتي سيفيليان تاشمية ويكام نعملت جبهة مريحاتون تتنبر همونغو 9 حدن 7 حدن
ክሳብ 1991 ክንደይ ዓመት ኣሎ ማለት እዩ 10 ዓመት ማለት እዩ 10 ዓመት እዚ ምዕባለ እዚ ዘይ ህዝባዊ ስርርዕ ህዝባዊ ተኣጅሚታት ሰራሕተኛታት ብሰራሕተኛታቶም ሓረስቶት ብሓረስቶቶም ደቂ ኣንስትዮ ብደቂ ኣንስትዮን ተምሃሮ ብደቂ መንእስያት ብመንእስያቶም ቀፂሉ እንተዝነብር ኣብ 1990 ዝኾነ ይኹን ኣመራርሓ ወተሃደራዊ ቻሌንጅ ከገብር ዝኽእል ኢንፍራስትራክቸር ነይሩ ዶ ኣይነበረን ብሎ ኣነ ምነበረ ነይሩ ባህላ እየ ምነበረ ነይሩ ያ ማለት ግን እንታይ ኮይኑ በጋ ህዝባዊ እቲ ህዝባዊ ሓይልታት ኣብ መጨረሻ ያዕኒሲ እቲ ሲቪካዊ ገለመለታትን ዝሓወሰ ሸነኽ ወይ ከዓ ናይ ሓደ ሃገራዊ ዲሞክራሲያዊ መደብዕዮኒ ሓደ መሪሕነትን ገለ ዝብል ዝነበረ ንዕኡ ስለ ዘይምሽእ በቦታ ሒዝካ ዘይኮኑ ዩናይትድ ፍሮንት ዘይኮኑ ካሊእ ዝኾኑ ብሓንሳብ ክኸይድ ሲ ኢንኮምፓቲብል እዩ ነነ ምስ ሕድቱስ ክቃዶ ኣይክእልን እዩ ፓራሌል ክኸይድ ኢሉ ዝሓስብ ዝነበረ ንሱ ስዒሩ ሕጂ በጋ 1991 ክእቶ እንከሎ ዝሰዕረ ኣካል ይመፅ እንታይ ስዒሩ እቲ ሰብ ኣይኮነን እቲ መርሆ ናቶ እዩ ስዒሩ ተወዳድርናኒ እቲ ሴኪሪቲ ኔትወርክ ንሱ እዩ ታሽሙ ገይሩ ሓደ ወታሃድ ሕጂ እዚ መንእሰያትና ባጋዝ ብርሃነ ምሕረቱ ዝኾነ ዝነበረ መንእሰያት ገለበታት ገለ እቲ ነፃነት እንታይ ኣምፂኡልና ገለ ዝበሃል ዘሎ ምክንያቱ ኔቸር ናይቲ ንኢትዮጵያ ወይ ከዓ መንግስቲ ኢትዮጵያ ዝሰከየ ከም መንግስቲ ዘመሓድር ዘሎ ወተሃደራዊ ፀጥታውን ስለዞ ካልእ ነገር ክኸውን ኣይክእልን እዩ ሲቪልያን ክኸውን ኣይክእልን እዩ ስለዘይክእል እቲ ወተሃደራዊ መርሆ ናቱ እዩ ሰብ ክውሕዝ ዘለዎ መንእሰያት ንዕኦም ከገልግሉ ዘለዉ ንሱ ክትሕልዎ እንተኾንካ ከዓኒ ኤግዛክትሊ ንዕኡ ዝሰማማዕ ፖሊሲታት ትመፅእ ዘለካ ስለዚ ኣነ በጋ ኣይውድበት ሜቢ ኣም ሮንግ ናተይ ሃይፖቴሲስ እንድሕር ከምታ ዝሓተትካኒ ዕቑባይ እዚ ውጥን እዚ እዚ ካብ 71 ንሲ ብኣዋጅን ብፕሮግራምን ብገለን ኮይኑ ዝነበረ ውሽጢ 20 ዓመት ኢንተራፕትድ ከይኮነ እንከሎ ከይተቆፀየ እንከሎ ወይ ከዓ ኢንተርፊረንስ ከይኮነ እንከሎ ቀፂሉ እንተዝነብር እቲ ወተሃደራዊ ሓይልኒ እቲ ህዝባዊ ሓይልኒ ምተመጣጠነ ነይሩ ባላንስድ መኾነ ነይሩ ዝብል ዕግበት ኣሎኒ ከምኡ ዓበት ኣለኒ እዚ ጠብዓ ሃይፖቴሲስ እዩ ማለት ሃውዲኖ ከምኡ ክኾኑ እቲ ኣብቲ ጀብሃ ዝነበረ እውን መጀመርያ እቲ ውሽጣዊ ሽግር ውሽጣዊ ድኽመታት ናይ ጀብሃ ዘምፅአ እንታይ ድዩ እቲ ወተሃደራዊ ኣመራርሓታት ገለታት ኣብኡ ኣብ ቁፅፅርን ኣብ ቻሌንጅስ ምስ ኣተወካ ኣብ ፓወር ሰንተርስ ኣብ ገለ ዝኾይኑ ንፀላኢ ነብሱ ክፉት ገይሩ ኣብ መጨረሻ ክሰዓር ዘይክእል ዝነበረ ሓይሊ ዝተሰዓረ ኮኒ እቲ ኣብ ውሽጢ ጀብሃ ዝነበረ መርሆ ዘምፅኦ ሓደ ካብቲ ታሽሚታት ኣብ መንጎ ወተሃደራዊ ሸነኸኒ ኣብ መንጎ እቲ ፖለቲካል ትካላትኒ ኣብቲ ወተሃደራዊ ትካላትን ኣብኡ ቻሌንጅ ስለ ዝነበረ እዩ ስለዚ ሕጂ በጋ ብባህሪኡ ነገር ዛርእሱ እዚ ብኢሳያስ ዝተመርሐ ወይ ከዓ እናቐንፀለኒ እናገለን እናተማእኸለን ዝኾነ ሴኪሪቲ and military regimentation and security based ውትድርናኒ ፀጥታኒ ዝማእኸሉ ታሽሚታት ካሊእ ምምሕዳር ክኸውን ኣይክእልን እዩ ንሲቪልያንስ ዓድምን ንሲቪልያን ታሽሚ ዕድል ክህብ ዝኽእል ኣይኮነን እዚ ከዓኒ ብተግባር ኣመስኪርዎ እዩ I hope I answered your question ግን ፈርዘር ዕምቀት የድልያ ሓደ መዓልቲ ክንዛረበላ ክንውዕል ዝግባእ ሕቶ ተልዕል ዘለካ I like your questions all the time እስኻ ሓደ መካልእ ካመን እዩ ከምኡታት ሕቶታት ዝልዕሉ ብዙሓት ኣለኹም thank you very much ዕቑባይ ዋኔለ ያስማዕ ዋኔለ መምህር ዘሩ ሚት ኣለኻ ትዛረብ ኣለኻ ዛረብ ኣሎ ብርሃን ረዳ እዩ ዘሎ መስለ thank you ዕቑቢት ኖ እንታይ ኢለ ርእቶይ ከፅንሓ ኢሎም ሓፍ ዘበሉ ስለ ዘለዉ ኢለ እሞ ናብ ኣየኻ ብርሃነ ክንሓልፍ ናባኻ ብርሃነ ብርሃነ መን ብርሃነ ምሕረቱ ዋላ ብርሃነ ረዳ ናው ብርሃነ ረዳ ብርሃነ ምሕረቱ
إذا عفابيل له قلنا لندو أي وردني له كخمسة إساس ناتكا خسمع أمو دميرو خمل كم لسكا إساس بقى خيلي خوف أبيلو هتايدو أي وردني ولا له نو دحان سمعك اللي يوسو أطبيقو نو خا أنا سي مجمريا سلام كبلين كل جزاء يعني اللي برانها تي خبرات زمل أو زرواها دسيلني ካልእ ዮሃና ነዚ ዕለት እዚ ናይ መበል 35 ዓመት ናጽነትና እዩ ሽዑ እኳ ሓርነትና ዘይተጓነፀፍና እታ ኤርትራ ትበሃል ሃገር ከም ዘላትና ስለንኣምን በዚ መንገዲ እዚ ናጽነትና ክኸብር ኣለዎ ንሳ ክብል ደሊ ካልእ ክብሎ ዝደሊ ነገር ትሃልዩ ኮይኑ እስማዒል ፅቡቅ ገይሩ ገሊፅዎ ወታደራዊ ኣክቹዋሊ ሓደ ሶራ ክለዓል ከሎ ምስኡ ፕሮግራም እንተዳ ሲቪላዊ ፕሮግራም ጎኒ ንጎኒ ዘይከይድ ኮይኑ እቲ ውዕሉ ሓዲሩ ደቂ ሰባት ከዓ ኣብ ጭካኔ ኣብ ምቕታል ኣብ ምሕራድ እንድዮም ዝኣምኑ ኩሉ ግዜ ስቶ ጅግና እዩ ስለምንታይ ምስ ጦር ሰራዊት ተዋጊኡ ከምዚ ዓይነት ኣሰራርባ ዘሎ ወታደራዊ ስራሕ እዩ ከምኡ እዩ ዝኸይድ ዳሕራይ ነፃነት ምስ ወሰድካ እቲ ወታደራዊ ሓይሊ እዩ ስልጣን ድሕስ ካልኣይ ህዝቢ እዚ ኣብ ኩሉ ቦታታት ንሪኦ ኢና ብዙሕ ሃገራት ንሪኦ ኢና ከምኡ ዓይነት ሽግር ዘጋጥሞ ንሕና ጀብሃ ቁርብተይ ኣብቲ መጀመርያ ከም ዝበሎ እስማዒል ኣብቲ መጀመርያ ፅቡቅ ፕሮግራም ሒዛ ነይራ ማለት ሲቪላዊ ዝኾነ ምሕደራ ኣብ ውሽጢ ሕብረተሰብ ካየድ ነይሩ ምስቲ ሶራ ተኣሳሲሩ ዝኸይድ ስለዚ ወታደራዊ ሓይሊ ክዕብልል እዩ ዝብል እምንቶ ኣይነበረናን መጀመርያ ድሓር ግን ከም ዝረኣናዮ እቲ ቁርቁስ ኣብ መንጎቶም ከም ዝበሎ እስማዒል እንደገና ክደግሜ ኣብ መንጎ እቲ ፖለቲካውን ወታደራውን ሓይልታት ግጭት ተፈጢሩ እቲ ሰራዊት ናይ ተጋድሎ ሓንቲ ኤርትራ ከዓ ኣብ ወታደራዊ ምንቅስቃሳቱ ኣትዩ እንዘይዕወተሉ ከመን ኳ ደኣ እንዘይዕወተሉ ኣብኡ ኣትዩ ብመሰረት ከዓ ንሱ ከዓ ንኽኢሉ እቲ ካልእ ወታደራዊ ማለት ብብረት እየ ዝክምልስ ኣለኒ ዝብል ዝነበረ ሓይሊ ንሱ እዩ ተዓዊቱ ንሱ ከዓ ክተክል ተደኣ ኮይኑ ወታደራዊ ሓይሊ እዩ ዝተክል ካልኣይ ተክል እዩ ስለዚ ናትና ፍሽለት ካብ መሰረቱ ኣብቲ ሰውራ ክንከይድ ከለና ከምቲ ጀሚርዎ ዝነበረ ተጋድሎ ክንከይድካ ቀፃልነት ክህልዎ ነይሩ ቀፃልነት ክህልዎ ዶ ኣብኡ ኢና ፈሺልና ካልኣይ ፈሸልና ብዝተረፈ ብድሕሪ ሕጂ ዘለና ቃልሲ ነቲ መንእስያትና ከምዚ ብርሃነ ዝብሎ ዘሎ ምርካብ ምምሃር ምንጋር ናትና ሓላፍነት ይኸውን ኣብዚ ዘለናዮ ኮይንና ማለት እዩ እንተተላዒሉልና ማለት እዩ እንተተላዒሉልና ከም ዝሪኦ ዘለና ግን ኢትዮጵያውያን ኣክቹዋሊ ሕጂ ዓሰብ እቶም ኣብቲ ምርጫ ክካየድ ከሎ ማለት እዩ ዓሰብ ኣርእስቶም ገይሮም ሒዞም ኣድለው ዓሰብ ክንወስድ ኣለና ባህልቲ እዮም ዘለው ሓደ ፖለቲካዊ ሓይሊ ሲ ብዛዕባ ሓንቲ ሃገር ክዛረብ ከሎ ክምረፅ የደብል ከሎ ኣነ ቡንቶ ክገብረልኩም እየ ኣነ ቤት ትምህርቲ ከፍተልኩም እየ ኣነ ከምዚ ክገብረልኩም እየ እዩ ዝብል ከምኡ ኢና ንፈልጥ እዚኦም ግን ዓሰብ ክህበኩም እየ ዓሰብ ከነህበኩም ኢና ባሕሪ ክትረኽቡ ኢኹም ባሕሪ ናትና እዩ እዚ ዓይነት ዘረባታት እዮም ዝዛረቡ ዘለው ኣክቹዋሊ ክንምልሰሎም ዝግባኣና እዩ ናይ መልኣይ ወላ ሓንቲ ኢድና ሓፍ ኣይበልናን ኣለና ንኣታቶም ብዝያዳ ክንምልሰሎም ክንበቅዕ ኣለና እዚኣ ወድሓንኩም የቐኒየለይ መብዘሩ ታንኪዩ
اسماعيل كا أنيلنا صبوت انت أنا هيك تنتمزون ملكا ታንኪዩ ብርሃነ እሞ ናብ ብርሃነ ከሓሜን ኢሉ ሓፍ ኣቢሉ ስለ ዝፀንሐ ናብ ብርሃነ ክምለስ ድሕሪኡ ዳዊት ኦኬ ብርሃነ መምህረይ እቶም ዘይተዛረቡ ክዛረቡ ሽግር የብለይና ኣነ ኦኬ እሞ ዳዊት ኣሕልፎ ዳሕን ኦኬ اوكي መጀመሪያ ሰላም ዮሃና በዚ ክቡር መዓልቲ ነፃነትካ ንኩላትና ኣነታ ሕቶ ናይዚ ኣቐዲሙ ዝዝረብ ዝነበረ ኣብ ተጋድሎ ሓርኒ ኤርትራ ሰውራዊ እዚ ናይ ሰውራዊ ሽማግለ ምምሕዳር ተባሂሉ ኣብ ከተማታት ዝሰርሕ ዝነበረስ መስትያት ናይ ጀብሃ ነይሩ ዶ ክንብል ንኽእል ምስታ ናይ ዕቑባይን እስማዒልን ምናልባት ተኣሳሲራ ክትግለጽ ትኽኢሉ ثانك يو مسكوغان هذوغان عينك እዘን ከተማታት ድሕሪ ምትሓስ ሰውራዊ ድሕሪ 81 ኖ 77 ከተማታት ኣብ ዝሓተሉ ጀብሃ ዝቆማ ናይ ምምሕዳር ሽማግለታት ነይረን ሰውራዊ ሽማግለታት ዝበሃላትን كونسلز فيليج كونسلز هو كونسلز እዚኣትን መንፀብረቕታ ናይ ጀብሃ ነይረን ደኽንብል ንኽእል ሓቀይ ዳዊቶ እስኪ የብራያ ናይ ቪሌጅ ካውንስልስ ኣይኮነን ከተማታት ዓበይቲ ከተማታት ነፃ ምስ ወፀ ተሰነያ ውርደት መንደፈራ ኣብኡ ዝቆመ ፍሉይ መምሕዳር ናይቲ ከተማ ነይሩ እዚ መምሕዳር እዚ ሰውራዊ ሽማግለ ተባሂሉ ሰውራዊ ሽማግለ መምሕዳር መንደፈራ ውርደት ተሰነይ ከምኡ ኢሉ ኸይድ ነይሩ ሕጂ እቲ ተመክሮቲ ሲ መስትያት ናይ ኤልኤፍን ጉዕዞኣን ኢልና ክንሪኦ ንኽእል ዶ اوكي تبي معلسي مجمريا غيري معلسي تاشو متان كخون انا ابو سل زين بركو ابدجي يعني كم ናይ ምምሕዳር ጉዳይ ሰዓታት እዩ ዝነበረ ይኸውን ዘለዎ ምናልባት ኣብኡ ዝነበርኩም ኣለኹም ኣብኡ ኣብቲ ባይታሲ ብቲዮሪ እንድሕሪ ኮይኑ ወይ ክዛረብ እንተኮይነ ምናልባት ኣብቲ ዝነበረ ገሊኡ ዕዉት ነይሩ ክኸውን ይኽእል ገሊኡ ኮራፕት ነይሩ ክኸውን ይኽእል ገሊኡ ታሽሙ ነይሩ ክኸውን ኣብ ጌጋታት ነይሩ ማለት ኣይኮነን ማለት ኩሉ ማለት ኣብ ታሕቲ ምስ ወረደ ዋላ ብፀጥታዊ ሸነኻት ይኹን ብገለ ዘረኻት ግህሰታት ወይ ኮራፕሽን ወይ ገለ ካብዚ ብፁዕ ነይሩ እቲ ሜዳ ማለት ኣይኮነን ኣነ ኩሉ ግዜ ክዛረብ ከለኹ ብምንታይ ይዛረብ በቲ ጀነራል በቲ ስነ ፍልጠት ክብሎ ዝኽእል ወይ ከዓ ክእምተና ዝኽእል ጉዳያት እንተዘይኮይኑ ኣብ ባይታ ኣብ መንደፈራ ዝነበረት ሽማግለኒ ኣብ ኣቑርደት ዝነበረ ሽማግለን እንታይ ኣፍርያን እንታይ ማለት እቲ ፕሮግራም ናይ ጀብሃ ወይ ሕልምታት ናይ ጀብሃ ተንፀባርቕ ነይራ ዋላ ካልእ ፀገማት ከማ ነይርዋ እዩ ሕቶ ካልዕል ዝኽእል ነይርዋ ድዩ ገለታት ክኸውን ስለ ዝኽእል ኣነ ብኣካል ብፋክት ሳቢለ ርእይቶ ክህበሉ ዝኽእል ስለዘይኮንኩ ኣብኡ ዝነበርኩም ኣለኹም በዓል መምህር በዓል ንስኻ ንገዛ ርእስኻ ኣብኡታት ኢኹም ነርኩም ስለዚ በቲ ክንግንግን ከለና ንኣብነት ኣብ ፓርቲኩላሪቲስ ኣይኮነን ገንጋም ናይ እኩብ ድምር ናይቲ ኤክስፒሪየንስ ኢና ክንወስድ ዘለና ኦብጀክቲቪቲ ከምኡ እዩ ዝእዝዘና ማለት እዩ ወድዓውነት ከምኡ እዩ ዝእዝዘና ስለዚ ተመሊሰ ንዓኹም እዩ ክሓተኩም ቶም ኣብ ሜዳ ዝነበርኩም ካድርታት ከም በዓል ንስኻ ከም በዓል መወዘሩ ተንክ ዩ
ثانك أنا يو اسماعيل. ممري حنساب أنا داويت قوام مثالي سلازغونكو كملسلو دحريو نابخا كملسي اتي زبلكايو شوراوي شماقلتات قويمن أنا ويش تسمرا نيري أبو زقوم شماقلي لم تحت صلاة سلازنبري جن كاب من دفران كاب عدو خالان تنابو زنبرا سوا شماقلتات زبهالا مثالي بملعال كتقسل كايخيل بقدامنت هو مستيات جبهة نيران بحماقون بصبقون تصبقوا تودب جدا من محدارات كجبرلن سلازنبرو من محدارات تغيرلن مالج الحماقو كابتن كمتي اسماعيل زبلو اب من خاطب له اب قاش زنبرا سراوي شماقلتات انا ونز فلطوم تقادلتي زنبرون كاب من دفران عبد خالان ازي في اب انت اكزامبل كالعلو زدل انتايو كلتا سبات تمديوهم مع بعد خالا عجيب بمحدارن بصتاني كملسو زوم سبات زيهم قبن فتسيمهم صدتها بوجن صدتها نتي شعو أسمرات تخريبا موسم أتوي نبرون زبن كتشنتا ينيرو بكتشنتا بأدقي بعربيان تذق عليه إيغو كابس مرا زوص حيزوز مصي نابس مرا خاز وصد نيرو مالج نزه زبزي الساعة أبال صدتاني الجنبار زخلتيو نجار كران كرلو تجمن فتسمه أنا مبار تهزبي عن صرتي رقم زرلو مال اختي مسألنا على تقابتي أو زنبر الناصر الرعاد طبعا شو عدتن أنا كابسمرا وصي زخري أول النيلة بمن دفراج النيرة الدخالة خيدة الدخالة تشجرات ريئة تي تفتسمه كبن ريئة من دفرات مليسة تنهي تصدتا قدات برئيس تهزبي ريئة أسمعي أسمرات مليسة صاب ناي تزخيد زلو كونتات ناب ودب سديدة مالج إزي أب أوانن تزي تأريمو تهزبي أبشقر كود دقيو بزبل مالج immediately تودب نتقبن كيدو نتاز تبدلت سب حنتي نمثالي خابتن كالوت حنتي رخيبو الزراريبو فيزيكالي اتصبصاب كنعم خانو أركيبو مالتي immediately تسحيبهم تأثيرا كلتيام تقبل صد تخير كبلو كير كبتو اللي جبها إيدو هيبونا بندفرات حجن تايتي بحماقون بصبقون زبلن نزلو جبها كم تسمع هيل تقصو وتادراوي تودب يعني را أين بلد السيفي كاون وتادراون سرحت أتأميرو زخيد زنبرة جنباري أبزخاء كاب استفلالي بحريات زمسع تقادلاي زلوي سنفنان تنيرو من البات أبتوم كمزة أمثل سقومت تات زوسدو ويقدم موساد صعوق ترينينج
زدليو كنسو ببي خيلو يمتوحيلو مستمدبو زنبرو ስለዝተመደቡ ሓደ ሲቪካውን ሽግራት የጓንፍ ነይሩ ነቲ ወታደራውነት ዝምልከት ኣይኮነን ስለዝኾነ እንታይ ክብል ጀብሃ ሰፊሕ ግንባር እያ ነይራ ኣብ ውሽጣ እንከሎ ስለዚ እቲ ሕማቕ ይግለጽ ክግለጽ እንከሎ ከዓ ከምዚ ዝኣመሰለ مقطعتي ما أثرتي قبل علتهم بتصمو يكايد نيو كي تخايد اللوم زحلفو سبات يلون مالت هيكونا نيروميا يقول نمبر اتي كوسر زقبقو سقومتي توسيدو كالي أب من محداراوي شنخات زنبرو خابو تسيو أو تسيا تاودب نابوتاد دراوي ቦታ ዝመደበቶም ነይሮ ድሕርቲ ፀብፃብ ምስዳደይ መልኣኸይ ማለት እዩ ስለዝኾነ እወ መንፀብረቕቲ ዓይኒራ ብሓፂር ምክንያቱ ናብ ካሊእ ከይሰፍሓኒ ምእንቲ ብሓፂር እንተሪኢናዮሲ እወ ሕማቕ ካብ ባህርያት ናይቶም ሰባት ዝተበገሰ ክኸውን እንከሎ ዝማዕረምታታት ከዓ ክውሰድ ቃልሲ ይካየድ ነይሩ ግን ንኩሉ ብከምኡ ደረጃ ተወሲድሉ ማለት እውን ኣይኮነን በብምክንያቱ እቲ እዚ እቲ ብሓፂሩ ክምልሰልካ ዝኽእል መንፀብረቕታ ነይራ ክብል እንከሎ ኦኬ ብርሃነ ናባኻ ኢና ቴንኪው መምህር ኣነ ከዓ ኣብታ عقباي دحتتان مستا اسماعيل دملسان إذا حجي استخاخت بلا تصنح كانت قاليلي أنا حجي بتا دفلتا أنا كما خاتكم يبدقي نيري كلتي سرحنا جبهة أبدق أتم تفلتوني بدقة تفلتوني بزي بحبر من سيد واسع نيري بجرمن أبد فستيفالات يتكافر نيري دينكا حبتي سي فرق حبتي ببوي لتولدت تلتشحن عسرت حموشتن بكاب سودان بليبيا غيرا كاب ليبيا عطليان كاب عطليان نجرمن أتياب زي برلين الله مساي حجي بطعمتي دخرة عني نايجبها المحجونا بتخفوت ما أدي العلياني رئيزيا جبها سي كمتي أزي سرعة زي حجي بميليتري طرح دوافرو وبميليتري دغدو جبها كله تي حرة سبقوي محبرات نيرو واي محبر من سينيرو محبر دك انستيونيرن محبر صراحة نياتات نيروم كله نيروم يوم تمم حدارات كا حجيتي نعهدكم كنقرأكم دلو خبزي جبها سي ولا بوتها الدراوي شنخ تدفي أخاب ميدا إرترات وصعد أمبر آسر ناجبها حساب حجي أنا ابتدي فلتو نقرأي من ليشني ابتدي فلتو عدتات أبتا أنا توليدة دعبه كلها دقو صناعات بال أبتسلمها دجناي جبها ونيرا عردنا جبها نيرا خصاب درق مجي وكاب نجبها دوص أخابو جبها بتاع عدتي أخلا اتي أنا دي نبركو خصاب ودا 16 عامتها بقى غمت نيرا دقو صناعة بسلسته ماي بيتيا جزا قبري جزا عقبا وجزا محصون دبهالو أنا خبتهم جزا محصوني اتمريتنا سلمين يرو أمونغو زوم سلسته يوم دك حنتي دك حدا سبع كنسهم أمونغو تمريتهم جن سلمين يرو ولا كابتن أيتم حدا أبتا درت ناي دكوزنا عاوينا عد عقبا ناي جزا عقبا أتيهم دحربليهم بو معد باسي معد مسحاب معد قريتشيتات يدخيد نيرو جبهة متى نزو كل زي ديسا جيراتو أنا حجي بمريت متيكم من الباس كابتم زيادة مريت الدنيا برني بسدرا بيتك كلكم خيلي أما ودعتا كن جبهة متى نزن سلست عد زين نزن سلست ماي بيت زين ابتحنت عد الدبرة ديسا جيران تمريت بمعرن كل عديلاته السطر حتى يكون
ደቂ ኣንስትዮ ተፋቲሐን ወይ ተመርዐን ኣብ ካልእ ዓዲ እንተኸይደን እሞ ተፋቲሐን እንተመፅአን መሰል ኣይነበረን ናብቲ ዓዲ ገዛ ክሰርሓ ወይ ከዓ መሬት ክሓርሳ ይግብእ ኣይፍቀደኒ ደቂ ተባዕትዮ ጥራሕ እዩ ዝፍቀዶም ነይሩ እዚ ኩሉ እዚ ከዓ ጀብሃ ብማዕረ ነተን ደቂ ኣንስትዮ ክንደቶም ደቂ ተባዕትዮ እንድሕሪ ናብ ዓደን ተመሊሰን ከምቶም ደቂ ተባዕትዮ መሰል ከም ዘለዎን መሬት ክሓርሳ ገዛ ገጢሳ ከም ዘለዎን ገይሮም ነቲ ዓዲ ዴሳ ገይሮማ እዚ መዓዝዩ ብቲ ጀብሃ ትቆጣጠሮ ዝነበረት እዋን ብድሕሪ ደርጊ መፅኡ ደርጊ ምስ ዘበለ ከዓ ሻዕብያ ወሲዶሞ እመኑ ንብለኩም ኣለኹ ሕጂ ብዝቐረባ እዋን ኣነ አይ ኤም ቨሪ ፕራውድ ኦፍ ዛት ጀብሃ ዝገበረቶ ዴሳ ደቁ ፅንዓ ክሳብ ሕጂ ኣብቲ መጀመርታ ደርጊ ምስ መፀ ብዙሓቶም ዝያዳ መሬት ዝነበሮም ወይ ዝያዳ ግራውቲ ዝነበሮም ንሕና ሲ ከምዝን እዩ ነይሩ ኣመሓድራ ናትና ጀብሃ መፅኣ ከምዚ ገይራ ዴሳ ገይራቶ ሕጂ እቶም መሬት ዘይነበሮም ከማና መሬት ወሲዶም እቶም መሬት ብዙሕ ዝነበረና ከዓ ከምዚ ኮይና ኢሎም ናብ ደርጊ ምስ ጠርሑ ደርጊ ከዓ ቃል ብቃላ እንዴ ደርግ ስሎጋን አታቁም እንዴ ኢሎሞም ቃል በቃላ መሬት ለአራሹ የሚባል ለዚህ ነው እኮ እኛም ምንታገለው ሓንቲ ከይትትንግፍዋ ካብዚ ድበልፅ ነገር ንሕናም ክንገብሮ ይንኽእልኒና ንሕና ንደልየውን ጀብሃ ስለ ዝገበረቶ ከይትትንግፍዋ ኢሎም ደርጊ ገዲፎማ ሻዕብያ መፅያ እውን ኣይተንከፈታን ሕጂ ምናልባሽ ዘረባና ሰሚዖም ንድሕሪት ተደይመሊሾሞ ክሳብ ዛዕለት እዚኣ ብዴሳ ብደይ ዝኾነ ይኹን ግርጭት ብማዕረት ዓዲ ትነብር ኣላ እዚኣታ ኣነ ድፈልጣ ዓዲ እየ ዝነግረኩም ዘለኹም ካልእ ዓዲ ጀብሃ ዝነበረቶ ጀብሃ ደመሓደረቶ ዴሳ ዝገበረቶ መሬት እንተልዩ ከኣቶም በቢሸነኽኩም ትፈልጥዎ ክትነግሩ this is ሕጂ ዋላ ብወተሃደራዊ ሸነኽ ተደፊኣ ትውፃእ ዳ እምበር ኣሰር ናይ ጀብሃ ህዝባዊ ውድብ ከም ዝነበረት ንህዝቢ ትሰርሕ ከም ነበረት ولا حدا يتطرطر ነገር ከም ደይብሉ ብዚኣ ክሕብረኩም ደሊ ይቀኒለ ይወዲ ኣለኹ ታንኪዩ ብርሃኔ ኦኬ ናበያ ብርሃነ ንስገር እምበዓር مرحبا تمليس له ፅቡቕ ذا ناي داويت حتوسي عباي حتى ወይ عباي حتى كله ممزني ناي جبهات قونيا مالتي كم زرداني أنا أمن فراني ري وون عدو على غيدا نيري كم زبرو دكو سمعاون كيدا نيري أبزع وطاعت كيدا نيري كم زراخو كوسا أب كوسا أب تعدتات بتيز نبرا محدرة كم زنايز حجي ناي دكو سمعايا باركو خلاص خوان ترهويها تزبي بعلو شماغلتات تصويعو ديساخون كلها بعلو تزبي زمترو قدملتات كخوني جبزي جبا عبنتا وقت كون تخيلي علينا نزارب نخيلينا ليشتي ساقنتي كونن تخيدنا من دفرا أبتاع بيت ختماتات جن اتم محدار بمن يزكاد نيرو بتقارلت يزكاد نيرو جبزي جبا عبنتا ويتاين برتن كبل دفر سلمتايسي انت دا من دفرا عتيغا نتجب أكيبكا شماغلي أوصو بعلهم أما حدرو كتبلهم تخيل نيرا جوا زغنا يقبرتو نفت ختماتات سلمتا دي قبرتو خالي وتادراوي ويستاو شقرات نيروا خون خيليو جن تعبرت السب كان تزدلي ناس ناتو رغيبو ناتو محدرة قبرو لزخ البايتا اي فترات اللونا ختماتات تاغر سوات جن كنتا زلاتا يعني راس لزي أبو نتاو خون خيلي يعني زي أخمد لزتالي بزعبو تاتات ديسو يو بفلايا بسراي كلو زي كواناتهم قشتاين يرناتهم نايديسا بهالش لزنورم بزوح شقراي نورنا بوغن دحراي كري أخلقو جن
ህዝባኩም ባርባዕሎም ክድይስዎጅ መፅኦም እመፁ ነይሮም ባዕልና ኢና እንድይሰብሎ ናቶም ሽማግለ ገይሮም ናቶም ክስታይ ገይሮም እዚ መሬት ዝልሙዕ ዝናናይ ዝኸኣነ ዋክትኩም እዩ ከምኡ እናበሉ ይመቃቅልዎም ነይሮም which is too bad ማለት ወታደራዊ ክስታይ እዩ ኣብ ወገን ህዝባዊ ግንባር ዝሪኦ ዝነበርኩ ብዓይነይ ዝረኣኽዎ ማለት እዩ እቲ ብወገን ጀብሃ ዝነበረ ግን ከምዚ እዩ ነይሩ ስለዚ ኣብ ገሊኡ ኦኬ ጀብሃ ድሓን ነይራ ማለት መብዛሕትኡ ሰፊሕ ቦታታት ከተማታት ናይሽቱ እዩ ማለት ሲ ሓደ ክልተ ሰለስተ ኢልካ ፅብፅበን ትኽእል ኢኻ ተሰነይ መንደፈራ ኣድዋላ ከረን ኣቁርደት ከረን ኮናት ናይነበረን ኣቁርደት ዝታት ዝኣመሰለ እዩ ስለዚ ኣብኡ መን እዩ ዘመሓደር ነይሩ ንዝብል ኣዘራርባት ወታደር እዩ ዘመሓደር ነይሩ ማለት እቶም እቲ ተጋድሎ ሓንቲ ኤርትራ ባዕሉ እዩ ዘመሓደሮ ነይሩ ኣብዛ ኣብ ብዙሕ ሽግራት ገለ ይገጥመና ነይሩ ብፍላይ ኣነ መንደፈራ ከም ምንባረይ መጠን ብዙሕ ግናያት ነገራት ርኢ ነይረ ስለዚ እዚኣ ክብል ዝደሊ I hope ንእሽተይ መሊእልካ ክኸውን ነታ ዘረባ እስማዒል ኣብ ርእሲኡ ንብርሃነ ማለት እዩ ዳዊት ካብ ቅርቡ መሊሰልካ ክኸውን ተስፋ ገብር thank you ብርሂን Okay, David ፍሳሐ thank you ያ ገለ ተናኺፍካ ኢኻ ብርሃነ ረዳ and እስማዒል እቲ ኣቀራርባ ነቲ ሕቶ ብኸመይ ተቐርቦ ከም ዘለካ ብጣዕሚ ደስ ይብለኒ እዩ ኣተሓሕዛኻ መቸስ ሃንደፍ ኢልካ ይተኣቱን ምዃንካ ስለ ዝርዳየ ግን ኣነ እዛ ሕቶ እዚኣ ክምፅኣ ከሎ ብክልተ ነገር እየ ሓደ እቲ ቅድሚ ካልኣይ ሃገራዊ ጉባኤ ብዕምቆት ከዓ ድሕሪ ካልኣይ ሃገራዊ ጉባኤ እዚ ናይ ህዝቢ ስርዓት እስማዒል ክጠቕሶ ፀኒሑ ነይሩ ዓድታት ብገዛ ርእሰን ሽማግለታት ብነፃ ምርጫ ቆይመን ነብሰን ከመሓድራ ይግበራ ነይረን እቲ ሰራዊት እውን ምስኦም ወላ ሓንቲ ርክክብ የብሉን ብዘይካ እቶም ቤት ፍርድን ፀጥታን ኣብ ምውህሃድን ምትሕብባርን ምስኦም እዩ ሕጂ ከምዚ ብርሃነ ረዳ ዝበሎ ኣብ ከተማታት እዚ ሰውራዊ ሽማግለ በቲ ውድብ ተመሪፆም ዝተቐመጡ ካድራት ናይቲ ውድብ እዮም ይፀይቑ ይሕምቑ ምስቲ ሓፈሻዊ መምርሒ ናይ ስርዕ ናይ ህዝቢ ናይ ኤሌፍ ኣይከይድን ነይሩ ሕጂ እዚኣ እታ ኢምፖርታንት እቲ ኣብ ውሽጢ እንታይ ይግበር ነይሩ ፅቡቅ ዶ ሕማቕ ነይሩ ቅድሚኡ እቲ ናይ ሓላፍ ዘላፍ ናይ ስርዕ ኣገባባት ፀገማት ከም ዝነበሮ ግን ሓደ ነገር ብዕምቀት ክንሪኦ ዘለና ሲ እቲ ማሕበራዊ ኣገልግሎታት ናይ ጀብሃ ኣብ ኣወዳድብኡ ወላ ኣብቲ ሰርቪስ ኣወሃህብኡ ናይ ትምህርቲ ናይ ረድኤት ናይ ሕክምና to the extent ህዝቢ ኮርስ ኣውሂቦም ናይ ሕክምና ትምህርቲ ኣውሂቦም ናብ ዓዶም ተመሊሶም ፈርስት ኤድ ወሃብቲ ከም ዝኾኑ ናብዚ ደረጃ እዚ እውን ተሰጋገር ስለ ዝነበረት ጀብሃ ዋላ ሕጂ ስደት ሓይሉና ንኩላህና እዚ ክብርታት ናይ ጀብሃ ክንገልፆ ዋላ እንተዘይከኣልናስ ብዙሕ ንኸተዕርዮ ቀሊል ኣብ ጌጋ እንድሕርልዩ ግን መሰረት ዘትሕዝ ኣወዳድባታት ነይሩ እዩ እቲ ሰውራዊ ሽማግለ ግን ነቲ ሓፈሻዊ ናይ ህዝቢ ስርዓት ኢላ ጀብሃ ዘቐመጠቶ ንዑ ዝገልፅ ኣይነበረን ካልኣይ ናይ ዊንታ ስርሓት ናይ ሓያላት ውልቀ ሰባት እውን ግደ ኣብ ዝተፈላለየ ትሪኦ ኢኻ ዓሚቕ ምዃኑ
ወሰነ ገሊኡ ጽቡቕ ይኸውን ገሊኡ ኸዓኒ እቲ ሳዕቤናቱ ብጣዕሚ ንኸተዕርዮ እውን ሓያል ዝኾነሉ ኩነት ነይሩ እዩ ኣብ ሓደ ኩርናዕ ናይ ምምሕዳር ሓደ ነገር ይውሰን እሞ ንሱ ከም ዘለዎ ይቕፅል ድሕሪ ክንደይ ኣክኖውሌጅመንት ይመጽእ ወይ ኣብ ካልእ ሪፕሊኬት ይኸውን ወይ ከዓኒ ፍሉይ ኮይኑ ዝነብረሉ ካልዋት እውን ነይሩ እዩ ሕጂ እቲ ኣብ ገለ ብስሩና ኣይነበረናን ማለት ኣይኮነን ግን እቲ ሓፈሻዊ ዕምቀት ናይ ህዝባዊ ስርዕን ናይ ማሕበራዊ ኣገልግሎት ብደረጃ ጀብሃ ከም ውሳኔን ከም ኣገባብን ክርአ እንከሎ ብጣዕሚ ደጋጊምና ከማን ክንገልጾ ነቲ ዝሓለፈ ዘድልየና ነገር እዩ እኳ ደኣኒ ሓደ ዓብዪ ሽግር ናይ ጀብሃ እቲ ዝበዝሕ ሰራዊታ ኣብ ናይ ህዝቢ ኣገልግሎታት ስለዚ መደወቶ እቲ ሰራዊት ነዃል እዩ ነይሩ እቲ ዓቕምታቱ ጎደሎ እዩ ዋሕዲ ነይርዎ እቲ ዝበዝሕ ዓቕሙ ኸዓኒ ኣብ ህዝባዊ ስርዓት ከይዲ እዩ ሕጂ እዚ እንታይ የርእየና ግደ ናይቲ ህዝቢ ኣብ ምምሕዳር ናይ ነብሱ ሓያል ድፊኢት ከም ዝነበረን እቲ ኣገልግሎታት እውን ውሃብ ምንባሩ ብዝተፈላለየ መልክዕ ብፍላይ ነቲ ህዝቢ ብቐጥታ ኣፌክት ዝገብሮ ነገር እቲ ይረክብ ነይሩ እዩ ብዓቕሚ ትውድብ ሕጂ እዚ መሰረት ናይ ሓደ መንግስቲ ከተቕውም ከለኻ መሰረት ኮይኑካስ ብዓብን ብክኢላታትን ንምዕራይ ከዓ ብዝመቸአ መገዲ ከተማዕብሎ ዝኽእል ኩነት ከም ዝነበራ ጀብሃ የርኢ እዩ ግን ኣብቲ 80ን ስጋብ 90 ዘሎ ከምኡ ኢልና ዶ መማዕበልናየ ነርና ምስቲ ውሽጢ እቲ ናይ መሪሕነት ዝነበረ ናይ ቁርቁሳት እናማዕበለ ዶ መኸደ ነይሩ ዋላስ ኣብ ውሽጥና እውን ምተዓንቀፈ ነይሩ ዝብል ሕቶ anyway ብጭቡጥ ክምልሶ ዝኽእል ሰብ የለን ምክንያቱ ስለተኸለፈ ግን እቲ ናይ ሰራዊ ሽማግለ ኣብ ውዳቢኡ ከምቲ ካልእ ቦታታት ናይ ህዝቢ ምምሕዳር ዝገልጽ ኣይነበረን ፍሉይ ነይሩ ኣስመራ እንተኣቱ ነርና እውን እቲ ሰራዊት መመሓደራ ነይሩ ማለት እዩ ስለዚ ኣብዚ ምናልባት ፈላሊና እንተረኣናዮ ጽቡቕ እዩ ግን ብሓፈሽኡ ተንኪዩ እስማዒል ታንኪዩ ዳዊት ኦኬይ ዳስ ሓርነት مرحبا درو هاي قاعد حن مصعنا هيا كما يوعدكم كما لهم كلهم تويل تراخبنا أنا سي نشتي تاعد بعد كذا بردلي ريتو كم ريتون كم تاعد بعد عبدن تمالي أب حوار نكلنا قباي جنس أخذته very interesting very تاعد بعد energizing دخانة حتى أنا زوجته كمان قسم لس كمان بسبب تملست درجة تاعد بعد أنا كمان أبغى تاعد بعد سبزي حود أمبري ريتك بيلنيره تحفظوا زمر حقي بتعمي إذا سنتعينا خوينا هنا يدول نيرو انتعينا خوينا حجتي انت أي تعاق من انت يجول نيرو which is true زي خاتي كان زاد لنا حتى زرلا هاو ساعة زي السخن من السخن كرالنا جينا أبزان كلتا حجي بخلتيهم ب عبايت حتى تكون على داويت موسي كلتي انتي أقداس حتى تخوينن جزين أرسنا يزلنا نايلومي زخدا يكون سمتان هنا حجي جبهان وناي شعبان كانوا وادات درقل مرسي كزيو حالفي بس كنا كانوا وادات الحجي انت عايز نبرة تزخدت كل تيوسي أنا كمريتي
من محاشة زبلولو تايد بهالي كلتين كحشا أي كيلانين ترخبي دول حجي شعبيات ترخبي دول تواريدنا دولنا بجبهاون كوميجر سلنتاي أنا نقولكم عب استمر كلهم تعمي إذناي إنجيل مسحب في التعمي إذا كتبتلون نيره طب عسات خنديلهم بوليماتي نيرتني أنا نجيبها فلتاني كوتس كلهم نقولكم هاي فلتاني أنا جزار سي أنا كوتس كلهم سي ما ناس مسدي بون ناس في قريفهم أنا بجبهة كوتس كلهم تدي كان أي فلتاني نجيبها بجبهة فلتاني نبوركو بمنتهى ببي جرامة شرعة قبل ثلاثة حاون تطرفهم بوميز فلتاني سرعة منا بحكي أبجبهة دمرت تايد بهالخونيم نساتهم قلت لك سرعنا كمان يكون نرى عن الناس حقوا كلهم قد عيناتي سلس فلت حالي ترحب لهم من سبوع تايد بالأبوي عركي كلهم نرى بجرامة شرعة معناتي حجي بسوته أبتميدا نعايز قاتمني متعامل شفت النتي قاتمني بزح تايد بحالة قاتمني تعمل ذاته جزارة ساعة ويلي أتو شفاتي خمسخاتكم يدولهم لي بزي قدس نسوق تجبري عب بيت ما أسرتي كمان عسرتي ورحيتها أسيرة تجليتها تهبلي خنزو خلصكو يدي تنخلصكو جن أزي تايد بحالة جبرن جن أب بيت ما أسرت مساعتكو كميزة أمسولو تقادلتي نبارات تقادلتي خميزة أمسولو أتبهم تايد بحالة فلتو كله مش قالوا صلي يتناجب هامت كلات نبري بتعم سيحبني نقول خارسيعو أبقى سيك أسئلة مالتيو هجي أبجبها كميزة أمثلة متكل نيرو نا حزباو متكل نيرو نا بحق خاطئ بحال نيرو أب شعبيا متكل نيرو هجي اتخلتو أبكلتي زنبرا متكلات كنقركم ولا تناي شعبيا تقدفنا أبنا جبها زنبرا متكلسي نعوز بكع مريحنا تاي نبرا بيريد مريحنا أب جبها زنبرا درجة 70% مسفناوي مريحنت نيرو مسفناوي مريحنت نيرو إزي مسفناوي مريحنت دما هاجر كهنس هاجر تايد بالك يقبر كهل أيك لنيو نسيو أوديقو نسيو أوديقو أبا تاوز خونه تايد بالك يقبر أب شعبيا بناي حدش ديمقراطي تعبلله ناي انتت انتايد بهالي نيرو نحن علامانا نيرو تمتكل فلوت كاب مجمرة تحزو كقتلن كصنتن كبلن كساب حجيون زغبرو زلي سلازي ابز سلازو كلتينسي كبقعا زخلا اينبر ناي مرحنتات وتقتي نيرو حجي نحنا اواداديرنا بلنا تايد بالكن غورو تداخنا نسو سلازو خنا انا خساب حجي فتتتلنا عقم سلازي نبرنا حبرت سواو معبالنا دحوريو ذا هاجر زيا طيلاني سريح لنا نحنا سرحنا لنا سرحنا يكون سلازي نحنا ابي حجي خنزاربولو زلنا اتا نايت مال عقباي زمصا حتو نساطرحنا عنا تايد بالكن قبرا زلنا حجي نحنا سي انت عقم لنايو انت اينا خنقبر زلنا انت ايو خون دلو حجي نستات خون قولو زلنا ازي تايد بال نصانتنا مصيو قلبه بحالو نصانتنا مصيو او حسنا دينا عقيمنا دينا تحتاتነት كلهم زلهم አለው كابز مسانا خوينم حجي تايد بال داخرلو ناب إساس طرحنا لاغبو نو اسي يكون نحنا بحلنا تمركزنا حجي تحقي نوصايو كنت تماما متان حقي نوصايو حقن حكنا وصو زين خيل كوينا هاجرنا عين فوتولنا سدت ماميننا لو ابو خنبرينا مالتي هنا ግን هجي سيركاس 35 ዓመት አንተ ነገር ከገበርካ እንደገና ታይድ ባህል ብለካ ካድራት ነበሩ ካድራት ድሕሪ ካላ ሃገራዊ ጉባኤ ባዓለቦይ ሳይድ ባህል ዝገልጽዎ ካላ ሃገራዊ ጉባኤ ኣብሉ እምነት ተሞርከሰ ምርጫ አይተገሩ ካላ ሃገራዊ ጉባኤ ንጸልማት ዝመርሓ ከማቦይ ግራጅናት ዝብሎ ንጸልማት ናይ ጥፋኣታት ተመርሓላ ዝብልዎ ኣብቲ ጉባኤ ከይዶም ነይሮም هذه كانت سلازي أبوتات نسيتات نرسعيو تاريخي حجي نحنا كنقبرو دلنا نحنا سي
بحلف اب جبهه زنبرنا سي كلها ناس نفالطينا انتاي حجنا عنا زرح حقنا دلو اسكن الطر نفسك نزارارب اسكي كيف كذلك جانا قال مليتاتنا كله ننقره نزمر سيد ما ملاقبو نفترلو نحن حكوا يكون مرحى كنا كانوا مرحينا خن كيدلنا نمبر كن مرحى ايكونا نحن زمان السيد ملاقبو خن فترلو تداخلنا عدام زخونه صحفاتن نصر زخونه بوليتيكان كنجلصن كنبلن كنكل علنا زمان السيد كمت وسيو تبالاشو أبالاشو بنيا يتعامو أبز مسمى خمان تهجع حنا ناتحنا أمشي حياتي زيتات كابزيتات تايب هالجرنا نفسنا ماتنا تايب هالنا جبرنا ناب حقين نمسا حقت زي مثلا خا زي حزب زخنا دحنا نخلينا هاجر كمان خنا دحنا نخلينا تسفخن كونا أي نخلينا عقمنا خا نفلت أجينا قوام ناقل ملا نزارب يلا قوام هذا كلها ناس كان يحسب هاجر نصا وصياسي لعلناو تتبالسي بزي قوام 35 عام تصنح هاجر الله تسمعت هجرات فلقه الله حجي بزا هاجر زياسي وحسنت لنا دي بزي قوام اكو تنبر زلا 35 عام نسن دفاع بيلنا دل نزخنا حاسبوا لكم كلا لنا نملسون زي بليز فجهاتكم زي انا خبيلي تحازل سمعتها وهي تتزاربه غربوا لي ثانك يو داويت ثانك يو أنا قدمنا بكالي مخادي نابتا قداي حارنت زلعلنا خملس نسمع لك حتى زدل حنت حتى لا نسخاء نقداي حارنتنا كاب دقن نصبيو أيكونن بعلنا طرحينا تقالتنا خنا عو تزلنا عيلنا مشيز حكي حجي نقابع كبقسن كله كمناي هزبا وقالسي بلاتفورم علامانا هزبنا ناي بعلو قداي بعلو أم مسرح كبكع محبار من العال زي مأزوز هزبي أبدي مأزوز النت هزبي خبص حنيون إلو تبقي نقابع هزبنا قدايو ساعة عود كعا قالسو يقصل الله قصلي حجي أو وشتي يخون أب دياسبورا زنبر هزبنا أمنتاي درجة قدايو مسرح الله تبل سمايل أنا أبو غيرة ترجعت إن أنتوا هنا حتى طبعا كلها أنا حتى قدام دي طبعا دي يعني دي شنقات توقع وسوز اللون قبا يكون خالو انت مساسالي قبر زلو سي ويكا حزبو زلو كسسكمو زلو حلافنة سي ناي من نقاحي يعني ما سي تنزبي سي نهردا بنقحات زيت عاتيقو مجمرة خمو والكسبات يعني هم دك كم والكسبات እዚህ መክሰባት እዚ ክድልቡ እንተዘይክኢሎም እሞ ኣብ ሓደ ከባቢ ዘለዎ ከዓኒ ናይ ሓባሪ ዕግበት ሃልይዎሲ እሞ ዛዕባ ክህሉ ስለ ክህሉ ዝኽእል ነቲ ዛዕባ ንምግጣም ዝኾነ ይኹን ያኒ ማሕበራዊ ጉዳይ ድዩ ወላ ኢኮኖምያዊ ጉዳይ ድዩ ፖለቲካዊ ጉዳይ ድዩ ንዑ ንምግጣም يعني أتي والقاوي عقبتات نبي كولكتيف ويكان حباراوي نقحات لو يتكا نتي زعباد ماني كمي أجندة سريعة مبسيحوني مجمريوني مبسيحوني على ليخا أمونغو مبسيحين أمونغو مجمرن زلو قعزو دمانعو كبكع زخيل ميلاتات ديو ولا ريسورسز ديو ولا قل ديو كله زمالي نوخون كاو أمنا بأمي كابو كاب زيهم سبات زياتهم نغزارو سون كاو أمي وقون زلو يعني
ሕጂ በጋ تا يعني سي ድርኩኺት ናይ ህዝባዊ ንቕሓት ወይ ከዓ ህዝባዊ ስራሕ ብህዝባዊ ሰዓታት ተመሓዲሩስ ኣብ ሓደ ዕላማ ክበፅሕ እንተዘይኮይኑ እታ እምነ ኮረት ኣብዚኣ ትጅምር ማለት እያ ስለዚ ኣብቲ ዲያስፖራ ዘሎ ኩነታት መጀመርያ ነገር ሓደ ካብቲ ፀገማትና እንታይ እዩ ኣብ ዲያስፖራ ኮይናሲ ካብ ኒውስሌት ወይ ከዓኒ ኣብ ሓድሽ ገፅ ኣይኮናን ጀሚርና ንኣነሲ ካብ ሃ ኣይኮናን ጀሚርና ወይ ከዓኒ ካብ ቦታዊ ተምግሮ ኣብ ጀርመኒ ቃልሲ ይካየድ ነይሩሲ ኣብ ጀርመን ዝካየድ ዝነበረ ቃልሲ ካብ ጀርመን ተሲኡ ክትብል ኣይትኽእልን ኢኻ እዚ መቐፀልታ ዘለዎ ጉዳይ ካልእ ቃልሲ ነይሩሲ ኣብ ሃገር ዝነበረ ቃልሲ ኮይኑስ ናቱ እንታይ እዚ በቃ መጢጥዎ ነቲ ክውዳእ ዝነበሮ ክሎጀር ክግበረሉ ዝነበሮ እቲ ወተሃደራዊ ስርዒት ኣብ ተፈፂሙስ ኣብ ሓርነታዊ ጉዕዞ ንኽፀምድ ወይ ከዓ ናብኡ ክሰጋገር ዝነበረሉ እሞ ካብቅዖ ዝነበሮ ክሎጀር ክግበረሉ መዕፀዎ ክግበረሉ ዝከኣል ማለት ዝግባእ ዝነበረ ዋላ እውን እዚ ንጠቃቅሶ ዝነበርና ገዝታት ድዩ ጌጋታት ድዩ ንሱ ከይተረፈ ተዋጋጊኑስ ብሬኮንሲሊየሽን ድዩ ዋላ ናይ ዕርቂ ናይ ስኒቲኒ ዋዕላ ተገይሩ ድዩ ዋላ ገለ ድዩ ኩሉ ነገር ተወዲኡ ንሱ ንድሕሪት ገዲፍካ ንትረኻ ገዲፍካ ንታሪክ ገዲፍካ ኣብዚ ሓርነታዊ ጉዕዞ ከዓኒ ሰኢሉ ብኣዋጅን ብገለን ኣይኮነን ክመፅእ ማለት ኢንፍራስትራክቸር ኣለዎ ታሽሙ ኣለዎ ብዙሕ ነገራት ኣሎ መጀመርያ ክእለታት ኣሎ ሪሶርስስ ኣሎ እቲ ንቕሓት ናይቲ ህዝቢ እሞ ንመሰሉ ብሕጊ መሰረት ናብ ሕጊ ተሸሪፉስ ሕጊ ኮይኑስ ኣብ ሕግን ድንጋጌን ከይዱስ ክገልገለሉኒ ዋሕስነት ንክኾኖን ንክገብር ዘኽእሎ ንቕሓት ወኒኑስ ካብዚ ውትድራዊ ታሽሚታት ገዲፍካት ናብዚ ንብሎ ዘለና ሓርነታዊ ጉዕዞ ንክትከውን ስለ ዝተመፀፀ ስለ ዝተጠልመ ወይ ከዓ ስለ ዝተገበተ በቲ ክነዛረበሉ ዘምሰና ምክንያታት ብታሪክ ኣብ ውሽጢ ኣቲናሲ ኣብ ዕምቀት ኣቲናሲ ኣብኡ ዘብፅሐ ታሪክ ተዘራሪብናሉ እንዲና ንሱ ስለ ዝመጠጦ እሞ ኣብዚ ዲያስፖራ ዘሎ ህላዌ ናይ ህዝቢ ኤርትራ ወይ ከዓ ናይ ተቃውሞ ኤርትራ መቐፀልታ ናይቲ ኣብ ውሽጢ ዝነበረ እዩ መቐፀልታ ጥራሕ ኣይኮነን ኮይኑ እቲ ኣሰራርዓኒ ኣወዳድባኒ ኣመራርሓኒ ኩሉ ነገራት እውን መቐፀልታ ናይቲ ዝነበረ ነገር እዩ ማለት ሲቪልያን ኣይኮነን ማለት ሲቪልያን ኣይኮነን ማለት ወይ ጀብሃዊ ኣገባብ ዝሓዘ እዩ ወይ ባብ ገለ ዝሓዘ እዩ ዘርካሲ ካልእ ኣይኮነን እታ ናይ 71 ፕሮግራም ናይ ጀብሃ እቲ ምሽቲ ፖለቲካዊ ፕሮግራም ኣይኮነ እቲ ስርዒታዊ ፕሮግራም ንዕኡ ተመርኪሱ ዝኸይድ እቲ ኣሰራርሓ ወይ ከዓ ነቲ ኣመዳድባ ናይቲ ዲያስፖራ ዘሎ ታሽሚታት ከም መቐፀልታ በዚ ይኸይድ ስለዚ ኣብዚ በጋ እዩ እቲ ለውጢ ክርከብ ዘይከኣለ ብዝቐልጠፈ ነገር ሕራይ ብኡ መሰረት ፈተናታት ተገይሩ ካብ 1999 ፅላላት ተፈቲኑ ኣብ ገለ ተፈቲኑ ቅልጥፍ ኢልካስ ግምገማ ወሲድካስ ካብዚ ኣሰራርሓ ናብ ሲቪልያን ስራሕ ህዝባዊ ስራሕ ሓቂፉን ኣነቃቂሑን እንታይ ዝብሎ ጎስጊሱኒ ከካይ ዝኽእል ንኽትልወጥ እዩ እቲ ሽግር ረኺቡና ዘሎ እዚ ዲያስፖራ ኣብዚ ጠጠው ኢሉ ዘሎ ዝዓበየ ነገር ክገብሮ ዝኽኣል እንታይ ብውልቀ ሰብ ደረጃ ውሳኔ ወሲዱስ ኣብቲ ደንበ ናይ እንታይ ዝብሎ ሳይለንት ማጆሪቲ ኢልና ንፅውዖ ኣብኡ ቦትኡ መሓዝ ዘይኮይኑ ካልእ ገብር ኣይከኣለን
ሕጂ በጋ ኦፍ ኮርስ እቲ መምርዘሩ ተሓተን ዘለካ ሲ ኣብ ዲያስፖራ ሲ ኣብ ምንታይ ኩነታት እዩ ዘሎ ካብ ትሕቶ ጠብዓን ካብ ናይ ገባእ ስራሓትን ሓላፍነትን ስርሑን ስርሑን ሲ መሰረት ብምግባር ኢኻ ተሓተነ ዘለካ ንሱ በጋ ንክዝርግሖ እንተኮንካ እያ ንክዝርግሖ ዘለና እንተኮንካ ሕጂ በቲ ዝነበረ ሃዋህኡ መሰረት ኣብ ብዙሕነትካ ኣትዩ ንገዛርሱ እያ ዕድል ክርከብ ከሎ ዝዛረበሉ ብርሃነ ምሕረቱ ኣልሜነሲ ኣብ ሓደ ገዛ ተኣኪብና ሲ እንተ ክብከይ ኮይኑ እንተ ክስሓቅ ኮይኑ እንተ ክበዓል ኮይኑ እንተ ክሕዘን ኮይኑ ሲ ኣብ ሓደ ገዛ ዘይንኸውን ኢሉ ዝዛረበሉ ዘሎ ንገዛ ርእሱ እቲ ግንጋባ ሒዝዎ ዘሎ መርሆ ንገዛ ርእሱ ሓድሽ ብዙሕነት ኣምፂኡ ክእከብ ኣይተኻእለን እያ ህዝባዊ ስራሕ ዕድና ሰርሐ እንከሎሲ ክእከብ ኣይከኣለን እያ ማለት ወራሲ ናይቲ ብኤክስቴንሽን ኣብ ዳያስፖራ ዝመፀ ኩነት ንሱ ፀሊዎስ ብከምኡ ደረጃ ከይሉስ ይባዛሕ ኣሎ ንምንታይ ንኣነ ኣብዚ 5-6 ዓመት ሲ ሓደ ንጋባእ ጥራሕ ዘይኮነ ወይ ከዓ ሓደ ይኣክል ዘይኮነ ወይ ሓደ ክፉት ማኣዲ ዘሰ ዘይኮነ ሓደ ሕጓር ዘይኮነ ንምንታይ ከምኡ ይኮነን እያ ሕጂ በጋ እቲ ታሂሞ እቲ ገንገማ ከገንገም ከሎሲ እንድሕሪ ደኣ እቲ ቤዚክስ ናይ ሜንታል ኣቲቲዩድ ወይ ከዓ ኣንደበታዊ ኩነት ናትካ ክትልውጥ እንተዘይክኢልካ ካልእ ክትገብሮ ነገር ኣየለን ክትገብር ከዓ ስለ ዘለካ ጠጠው ክትብል ከዓ ስለ ዘይትኽእል ሕልናኻ እውን ስለ ዘይፍቅደልካ በቲ ዝነበረኒ ዘሎኒ ኣገባብ እንተዘይኮይኑስ ሓድሽ ንዕኡ ክትክእ ዝኽእል ጉዳታት ከተምፅእ ይፅግመካ ንሱ እዩ ከዓ ሕጂ ፀገም ኮይኑ ዘሎ ብዝኾነ ይኹን ሚዛን ከተዝነን ከለካ ብውድባት ደረጃ ውሰድ ብምንቅስቃሳት ውሰድ ብሲቪክ ሶሳይቲ ሲሉ ዝተላዒሉ ዝነበረ ውሰድ ገለ ውሰድ ኣብቲ ዘሎ ኣገባብ ያሲ ንኣብነት ንጎበጣ ንክገጥም ተሰሪዑ ዝነበረ ኣሰራርዓኒ ብኡ መሰረት ዝተሃንፀ ፕሮግራማትን ንሱ እዩ ዝቕፅሉ ዘሎ ሻዕብያ ጠብዓ ናቶም ምምታሽማ ይነበሮምን እዞም ተሃብያ ናቶም ፕሮግራም ውሱን እዩ ስሎጋንስ ኣንቲ ኢምፔሪያሊስት ኣንቲ ዚዮኒስት ኣንቲ ገለ ዝብል ነይርዎ ቀስ እናበሉ ንገዛ ርእሱ ናብቲ እቲ ፓርቲ ናይ ኮማንድ ኣንድ ኮንትሮል ናይ ውሕዳት ሸነኻት ሒዙ ኣብ መጨረሻ ኢሳያስ ዝጠቐለሎ ናብኡ ገፁ እዩ ከይዱ ንሱሲ ፕሮግራም ከባን ኣይነበሮን ፕሮግራም ኣይነበሮ ክሳብ ሕጂ እውን ፕሮግራም ይብሎ ፕሮግራም ናቱ ኢሳያስ እዩ መርሆ ናቱ ኢሳያስ እዩ ኩሉ ነገር ኢሳያስ እዩ ኮይኑ ስለዚ በጋ እዚ ኩነታት ዘሎ እንታይ ኢና ኮይንና ኢና ንሓትት ንማረር ዘለና ነዚ ኢና ክነፅንዖ ዘለና ካብዚ ክወፅዕ ዘለዎ እቲ ምርጫ ካልኣይ የብሉን ወይ ከምቲ ዘለካዮ ክትከይድ ኣለካ ፈይት ናትካሲ ናብ ፈጣሪ ሂብካ ድሕሪ ኢሳያስ የፅብቐልና ኢልካ መፅባ እዩ ወይ ካብዚ ዘሎ ደውታኒ ካብዚ ዘሎ ብዜና ምፃእ ብዙሕነት ናይ ፍራግሜንቴሽን ብፖለቲካ ምፃእ ብፍራግሜንቴሽን ብምንቅስቃስ ምፃእ ፍራግሜንቴሽን ብዝኾነ ይኹን ደረጃ ክትመፅእ ከላ ፍራግሜንቴሽን ድሕሪ ዘጋጠመካልዩ ካልእ ምርጫ የብልካን ኣብቲ እምነ ኮረት ኢኻ ክትምፅእ ዘሎካ ኣብቲ ህዝቢ ኢኻ ነዚ ህዝቢ እዚ ናይ ግድን ኣይኮነን ኣብ 6 ወርሒ ላዕልን ታሕትን ኢልካሲ 50,000 ሓቂፉ ዝኽእል ናይ ህዝቢ ምንቅስቃስ ወይ ናይ ህዝቢ ታሽሙ ከመፅየ ማለት ኣይኮነን ንክልየ ዝፍጠር ብቁሩብ ዝጅምር ለውጢ እቲ ቁሩብ ንገዛ ርእሱ እውን ብዙሕ ዘትክመካ ብዙሕ ዘትክመካ ግን ካልእ ምርጫ ስለ ዘይብልካ ኣነ ዝኣምነሉ ዋላ እውንሲ ወዲ ውዳቤ ይኹን ዋላ ሙሉእ ህይወተይ ውዳቤ ይኹን ኣብዚ ዕጉብ በዚ ኣገባብ እዚ ተፀበይቲ ክንከውን እንተዘይኮይናሲ ገለ መሃስትኒ ኢኖቬቲቭ ኮይና ክሪኤቲቭ ኮይና ገለ ምሂዝናሲ
قال بريك ثرو هون زخيلي حسب كنا معبلن قالن نسي أبو أنا يزعج عقبتاتي إيزن لنا يعني ما نسي ما زي أمن لوني قال يكونين كله تودباتي سي يعني دربنا نقر يقولون يعني ما نسي عقبتاتي بارتيزان بوليتيكس يو يعني عوتولوني كعوتوني كوشلوني سي يعني مسأي قداي مسأي سلا خبره سلا زخانسي يعني أنا يمثل كأس الزخانسي معنا بروجرام قول لكم ما يخيليني ولا قال قول لكم ما يخيليني قلت له ما يخيليني خير قال أبتنا هجراوي قداي أبتنا هجراوي قداي يعني عن قافا ينبري يعني وصخاي تخو أقول لا ينبري وصخاي تخون يلا خان إيو تي ميزان كون زلو يعني نحر دا أقدالي خوين كاترخيبك أتليس سي يعني سي ملاقي ناي مخان كران خلوكا يعني قسا كذا خيل كالي أولترناتيف كالي أمراسي كتقول لك حزب يعني معناته the situation is not easy يعني I know it is not easy يعني ختزاربو easy يروحون كتنتنو easy يروحون قال ختزاربو له easy يروحون كم زي حو داس نصان حرنت زبلو زنبره يعني عملت كلاي هاجراو وايسي 50 يورو 50 يورو انا اونيري ويزو يعني እቶም ከምኡ ዝበሉ ምሳይ ኣብኡ ዝበዓሉ እዮም يعني ስለምንታይ ከምኡ ኢሎም ስለምንታይ ናብዚ እታ ሓው ዳዊት ዝሓዛ ወይ ከዓ ካብ ዝረኸባ ነጥቢ ስለምንታይ መፅያ ይርዳእኒ ስለምንታይ ምክንያቱ ኣብኡ ዝኾኑ ማለት ምናልባት ፖለቲካል ሆራይዞን ፅቢብ ነይሩ يعني እቲ ትካል ኣብ ውሽጢ ግንባር ዝነበረ ትካል ንገዛ ርእሱ جينا خي عبين هي خي انت عشان كله سي نا باور سنتر سلوت يعني بيحري زي مراح بتوتيل زي مراح بعبد الله دريس زي مراح بقال زي مراح سلازم برسيم يعني انا نحيدو تاشم خوينو سي انت اباري وسابت غباي حريه ابي سلا ابي حلاف اند زي ممصو يعني ብዙሕ ሰብ ኣዛሪቡ እዩ ምናልባት እዞም እዛ ነገር እዚኣ ናብ ፀልማት እዮም ዝነገርዎ ንሓው ሓርነት ዳስ ሓርነት ምናልባት ካብዚ ዝተላዕለ ክኸውን ይኽእል ግን ዳዝናት ተሽሙ يعني ታክቲካል ጌጋ ኣይነበረን ማለት ኣይኮነን يعني ማይቤ ታክቲካሊ ጉጉይ ነይሩ يعني ማለት يعني ግርጭታት ናይቲ ማሕበር ዕዮ ዝተባሃለ ኣብቲ ናይ ግንባራዊ መድረኽ ናይ ጉባኤ ክመፅእ ኣይነበሮን ከምኡ ዝዓዝብ I was never member of that ግን ከማን በናተይ ዕግበት በናተይ ምክትታል بخومي زقطرو يعني وانا دا او نيري خابتم رايت اوف فوتين زنبرن يسوي يعني تخالا هاجر غواي ግን ካብቲ ሃገራ ጉባኤ ዳሕራይ ብሰንኪ ናይ ዝጠቆስኮ ጉዳያት ዝኾነ ናቤ ምፍንጫላት ናቤ ኢዲኤም ናብ ገለ መዓ ሽግራት ዘምፅእ መዓት ኢንስታቢሊቲ ናብቲ ውድብ ዘምፅእ ኩነታት ያምለ ተመሊስካ ብሃገራዊ ዓይኒ ክትመዝኖም ከለኻ يعني تجيكاتات أبي نيرو بخمي أجاب كتجيكات متيو كاتاش مو خدومو جن حنتنا تقول لا بقى خلني أتبرز ولا وايا يعني أنا عملنا بزعبة زي السنة اللي بنخ نزاره كلنا بزعبة 1993 referendum before that and after that ما إنا نزاره وزلنا يعني إذا خاني بوكب دمري تبي زنبرة برنامجات زنبرة experiences زنبرة تمكرات ኣብቲ ሜዳ ብእኩብ ድምር ግንገማ እንተዘይ ኮይኑ ኣብ ፓርቲኩላር ኣቲኻ يعني ኣብ ሓደ ከተማ እንታይ ዓይነት ገበን ተፈፂሙ ኣብቲ ኸ እንታይ ተገይሩ ኣብቲ እንታይ ንሱ ብዛዕባ ይኮነ ንዛረብ ዘለና يعني ሎሚ ብዛዕባ ክንዛረብ ኣይኮናን መፂና يعني ሎሚ ማዓንቲ يعني ብዛዕባ ኣብቲ 1990 ኤፕሪል 1993 ረፈረንዳም ምስ ተወደአ ኣብ ቴክ ኦፍ ናብ ኢንስቲትዩሽን ቢልዲንግ ናብ ሓርነታዊ ውዕዞ ምኻድን ዘይ ምኻድን እዩ እንታይ እዩ ሽግሩ ወይ ከዓ እንታይ ነይሩ ንሳያታ ዘረባ እምበሪ ኣብ ፓርቲኩላር ምናልባት ከም ሳይድ ኢሹስ ጌርና ንምፅኦ يعني ኣብቲ ሸታሕ የብለና ስለ ዝኾነ እምበሪ ብዛዕባ ጀብሃኒ ብዛዕባ ታሽሙን ኣይኮነን ነይሩ ናይ ሎሚ ዛዕባ يعني ወዲእ ኣለኹ ሆፕ ኣይ ኣንሰርድ ዩር ኮሽን መመርሰሩ ታንክ ዩ ቅድሜና ብርሃነ ምኻደይ ዳዊት ፍስሓየ ናይ ቃልስና ብሉፅ ክብርታት መራሕ መገዲ ናይ መፅኣ ቃልስና እዩ
كعقب زلو إذ مثلا نيلو ملختي صحيف الله برهانة برهانة محراتو بالضبط. ثانك يو وانا كابدا حجي داس حارنت كزداربات انا عندي قرب تكفتح ديرات اللي اسراتكم كلكم ابدا لكم سي مهران كادرات تقادلتي نوركم يقوم انا خابتا بنصهناي نمجمر تاغزي على ملو زيرسي شان 970 كلتن 73 جرمن مصي بجرمن مصي خا ابتي 75 76 تمرت يقبر له منغو دبات مستسمعه حدا إرتراوي أبتو أنتسي إرتراوي أنا ينبرونا بجرمن كلكم خيري حدا إرتراوي رخيبة يلا الحجي مويتو مسو أنت سمع نحناسي اتقلتنا حجي إذن كلتو الدبات دواقع الدبران نتحدنسي حجينا بسمرة قرباس لدلواس نحنا زما بدقد لنا إرتراوين كنتاي كنقبر نخيل انتاي كندقف نخيل نعنا يدلينا نركبهم إليه حجي دلينا سب بشان خد رخيبو بل أبزئة قالوا دقكو يلني شعبي يفلت جبا يفلت حجي بنص هنا تغيل هيد نقركم دلو مريحني نابي نكولن نخيت كولن كدنا أب حدنا شعبيا وي محبركم دبلون أتو قالي 3-4 دخلوا من إسات معات أفرو دقبرو أبو أتنا سلام لنا نحنا خا بس دقيت دلو بدايسي انتا كان بركت نخيل لنا إنا مسينا خبون نبلوم أمم بعرض حان كفولي لهم أنا خفينا أستمري وهاب تستمرد وهاب نبري it shocked me now مستي تسميد نبرنن تسفاد نبرنن سي إذا نحنا على ما نتنببني رابعة إذا أنا عادة نبب نبرسب ويدي أكون ويك أقلي كونا لو مهنياتو تنببا دنببود نبري حواتنا كريستيان معنا توم كبدوم تترتيرو معنا توم تلتل دابري اما كينا كفراو ابزي اتيوم كوسدون كله قال لي خبل مسجمري I was shocked حجي تقدمت معلت وحيت يا حليفه تم جمرت راسي معلت خا 3 ابتو انت ماركي نيفرن it was اورو ني ماركي نيرو اورو نيفرن ابتو انت 76 مبار نفسه كف 3 مارك خفلالو لمنا نزيل منشت أبيلهم وشيدهم هلايت معلت مس مسأكو دستيم تا نحنا الإعلام نتجمر حجة أنا غاقر هي أي فلطوني يدخل قريشتات ولا يدخلوا تنقلات أنا يشعو إيديال إلي أنتم سبت أنا برهاني محرتو سيب زيادة مسألني مخنيات إيزيوم والدبات دواقونا نحتدهم أبو أتيوم نورو نفس مرات خدلو نحنا زوم إرترانا بدقد لنا أخي انتا كان بركت نخيلي لإمتي إذا استغاتكم هم تنببوا لي دلهم كا نإرتراويان صباح نقو إذا استغاتكم تولوم دلهم عما من مخانا عما ونا يفلتني بتو أنتي عما كم زغيرهم معنا تون قديدهم إذن دا تقول كتبوا خلوهم تي صباح نقو نزوم سبات زياتهم تريهم أنا كم إرتراويان كم ديري يوم يخم تقبرون دلكم نزيلك عايكم كل متعاني مسؤولكم مجمتات كل غزا سنبيدو تحطوتات أي تلمدنا أبو أي فلطونيو ممرحي وهذا كابتا ممرحي تخيت حجي دراغون تفلطوتكم بدحرنا إرترا كنتيبانا من دفرا غيرهم ونيرهم ويك ود ماريانو دبلوون تخلقيو نتأخي بعد مرح ود نبرو دراغون بلني برهاني وقت حتى هارد أن ديو دنكا حزباكم بس لمتا كم تفترت كميلا خم دمسات تفلتسي بزين احنا لما ندبل بو غيرنا هنا كابو حليفنا قلنا زمس ودعنا قلنا بتي بوليتيكا وتمرتي قنوع بوليتيكا وتمرتي خنسقرينا بلن بل حراي بلو سالسيتي ما عاد متمزعك وخبات دقم إيديال إلي
اسم بدته كل جزا معت افرود جبري كوفيلو حجيب انتهي حتى قبلني سمعوا انا نزق سمع عليكم كن متي بزا سخاتكم ابزيات قبروا لكم صباح نقول تحجسكم تبلو لكم حمامني اب صرغيات رئيسي كم سبك قطرو خم ديك الجيركم يخم نابزيات هانصون لكم ازي يكون انت نابز دمص عن علابه مالي شوخ عقبن مسفتن هنا بل مبار انا حجي كابزيا اذن توينتي بوليتيكاو تمرتناتكم انا اتن 30 مارك خبايد وسدكم اب حزبي دبص حقبرن بر حجي ملوس لا يبلكمني انا كن خيد الله خيلم تسيوت نتفعل اي مسايد مثلا عنا يتبلكو وا كم يرنا دا حجي اخي باخي تودي قال ما ليلو مچم يترف ابا راح ريح هي وتي بدحري بوغني دلي سهله تسفاي ابراهام باولوس سعد يا اسماعيل دبهالو 3 سبعات دكوا بوتا عبون ركب افتا انا دلخو ختمه نابوم كيده اتيبتا بوليتيكاو تمرتي كهبو مستمرو I was so excited بتعمت الدليل نبركو استمهرو رخيبه بقى اواخر لكو ابال تمزجيبه ورح مسقبركو دحور حيمو صوتهم هزبا غنبار نغزاي دراغون ود ماريانو حدا كادر كم ميدا دمصه ربع يوم اتي نعي مسايد خدي مريحوم غزاي سلد فلت حزوم مصه انا خاطهم حدثت ابالات مسኦም ابالنت غيردي بالنوركم غزاي نيرهم كوفينا خلنا چرا بيلوم ابتو انت تليفون يله ولا هندي يله چر مسبلو خفتم كفت تبلكم 4 تمراريحهم المصوم تا غزاي انتم مسولو السم فالت يوم ولا مسوع سهله مسوع ابراهام فالت يوم انا كنا يفلتني زي اتيوم سلام سهله سلام ابراهام قال لي بلوم كفولو بلوم انا خابت اخي بس الدراخو من برا يفلطوني مو كفولو بلوم حجي قد مخوف مبالو بلني تي دراغون برهانه نحنا سي دي تريو دل خازي كادر كميداد مزايو اذا خا ود ماريانو حلاف نايت اخيبه انا خاطر فلتني خا سلازم مسخا زررب سلازل الناسي اذا ما حواتنا بلن بقلب قلن اسم دا سمعوا ويا بقلبوتا صنحو ويكا ديك قالت خويني زخا نحنا بكالي بوتا خدنا بندا كافدي ولا بندا غدي مسخا خنزارر بيلنا انا متينا يبلن حجيب له خاني بزعم تاك نزارر مسايبلو وبزعبا ارتران برتايدو خالد الزارب علينا مبار بزعبا ايرترا خنزارب انت خوينا انا ايرتراوي اذا غزازي عند حدا ايرتراوي اذا ما بدي ادلو سبات ايرتراوي يعني الصوت اسخاتكم من ايرتراوي يعني يكون بزعبا ايرترا دي الزارب مخنيات يبلنان سلازخ تزاربو تقول لهم جمر بلو نو ايكوني بقدميون قال لي مسبله سهلنا ابراهام تسكيفهم نو ابراهام اللي حنزربات اللي كومسي ابزن دا عرق خاب غوربيت كخنصن حكايلهم تسكيفهم ساتهم وصي مخدو بعض عطينا بالمبار برهاني توم كل ما بتاخيبات نبرو اتسخاد قربك حتى خامس قدف كايو خا نزل سبزين دحديم تشكمو اب اخيبين ساتفني ناس اللي دبلو بتملس لك انا بتاخيبا بلني انا هو انا دا اتاشع حتيتكم اتاستمهرو حزبكم برمن مخانه تفلتي بزغ تحلف لك هادبلكمني سالساي جزي خاطا غنزبي وسيلكم يسبلكمني مصي بزي خالوت رخيبهم حجي رخوكمهم ابو اتي اكسلنت دخونه بوليتيكاو تمرت رخيبه كاد عقبلا ابو حجي ابال كويدي ودب نواخاتكم دمص مخنيات يبليني بلو حجي قال يوم بتهديد قال يوم ب قال ما تشم فتونو بزح غزي اتم بصوتي لو نبتا انت عركه كده مالو بتغربيتي بدحريو دبتر اوتيو بالمبار اذن مودعتا قال كان تخوينو ابزا دبتر زيا فرم بز مخنيات زين حزباو غنبار تقدفا خمدلخا فرم بلدي كمص كلخو دو فريمه مصي يعني منكم كاخاص حجي دبتر امصيكا تفرمن قليله حجي فرملكا صباحي في المركا اسراغن كم ايرتراوين ابزيا بزعبا ايرترا تزاربو تخونكم قدمتهم ايرترا تزاربو لكم ابيكم السم كاتسكيفهم وطيهم حجي كن
نابو دملس مخنياتي بالليني اتي ناي بحق دعقبني بوليتيكاو تمرتي رغيب اللقو عملنا توميلي بزيا بك أبار في الرمس أبوهم تسيوم وتيوم كيدوم بزيا نباتغ مالتي مسيز باقوم بار إذا كله زي بدحري ودحلفكو نقرأكم أكل ببيت ريديو بتهديد ديو سلامة وسلف خبر كله ساتهم نويانن نقرمن عديمهم نحنا بسلامة وسلف نوي حيدي وانا بتمل اخت حنتن المزازمي هو نداويت كبلو دلخو هذا أبلنا يودي بايكون كون على حجي أبتودب سلد نبركو جن بفتصم تمتكلنا يتودب إن عنا يولون ديمقراسي ودا ينبرن قبل أكلني أميدا أنت حليفكم سخاكم تفلتوه إتي ديمقراطيك ستراكشر نايت ودب جن حجو أنت خوني أملك تحطوا آية ودي إذا سلد خوني خايو حجي مستنا حزبكم باكن ولا درو خلنا سي انتينا مورينا أبزي سلاسان حموشتن عمدنا هاجر كمور خلوسي بجكا قتلت عنوت انتي رينا تحنت تسرح وانا غير انت اليوم تعوتوا لك بهالو بقاتهم بيت ما سرتي 300 حسسان كسر 400 بيت ما سرتي تسرحوا إذا أطرحتها كالي تسرحوا جزا يلي هنسا يلي فابريكا يلي ودب يلي قال يلي يلبعلون كله نجيرنا نديو إذن دحري نفلت قال لنا أخوي الناسي بديك العالم أمونغو انتاي دبهال تصدف دلس كنت تفحز دبهال مثل نحنا خا اتي برأنا يو اتي ناي بحقي هزباو دي نبرا قالسي جيغاني يرديو وا أبدو خوني يخون قالسكو أبدو خوني يخون سرحك تسرحك الله هاي تقاق خاي تخينيها جيغا كوليو ناقدس اتي جيغا تقبرقنا موردع تاقن هزباو قنبار ويانا يطرح يكون ناوتيو منا عالم لخاوي مال اختدنا بالربا أمريكا إدلوا سودان إدلوا سعود أرابيا إدلوا كل زيت حبابيريو انت تقنم هياتلكم نغا جبهان دحرب إرترا تعويتاسي نسرائيل كوات ديكيز بوليتيكا ويكا استراتيجي سلدحز كل غدا حقت الله تباهل بتوسنا قداي بز مسرت دخايو ابز درجات بس احنا نحنا قاعد احنا 35 عمد كتنا بحقي اذا هاجر زياسي انصار كلت حيلي انصار كلت دنبت عويتانا طنتا دمصت حجر حجي خا كان حنت ختم انا بحنت ختم اخذ كيد ون بدي فقط بدي من كاسقاس ورقات كدلا دي تخيل هاجر أبيلو تناصن اتات تناصنت مچين ديو ايني خدونينا بعصمتي تقادلتنا جبهة بعصمتي تقادلتنا شعبية بعصمتنا حزب دمصناصنت مچيو زي اي كحديو حرنت تبال كندزات افيلا بيجك حدث دوسنو كلا اكل يلنا تعدي اتخالي مسارحناتو بابيتناتو تري كويدو حدث بيوسن تدلي دمرنا تدلي صمدنا ازيا سለ دخونت كا اتي ناي تقدلو حنت ኤርትራ ውጽኢት ከነቃልሎ የብላን يقني ودي له ثانكيو برهاني እሞ ሰዓት 5 ኣቢልና ክንውዲእና ኢለነይረ ምናልባት እስማዒል ሓፈሻዊ መዛዘም ዝኸውን መልእኽቲ ተሂብካና ጽቡቕ ነይሩ ጽቡቕ እዩ ነይሩ እቲ ዲስካሽን ቦታ ሕቶታት ወኒ ኣቦቱ እዩ ዋላ ወንሲ እቲ ሳይድ ወይ ከዓ ናይ ጎድኒ ንጠቕሶ ከም ኣብነት ንጠቕሶ ሲ ቦታ ናይቲ ቀዳማይ ፕራይመሪ ዛዕባ እናወሰደ ምዃኑ ኣብዚ ከዓ ገለ ውሕልነት ክነጥሪ ይግባእ ኮንትሮል ናይ ምግባር እሞ እቲ ኣብቲ ዛዕባ ኣተኲርካ ሲ ካብቲ ዛዕባ ሲ ብፀባሕ ሓቆንካ ሲ እንታይ ኣምፂኻ እዩ ያኒ ሲ ገለ ጠቅም ነገር ሒዝካ ንኽትወፅእ መታ ክኾን ሲ ፍሬምት ክኸውን ኣለዎ ወይ ከዓኒ ወሰናስን ክግበረሉ ጽቡቕ እዩ ሓደ ካብቲ ንሪኦ ዘለና ክንገብሮ ከዓኒ ዘይንኽእል ዘለና
ዝኾነ ኮይኑ እቲ ጉዳይ ጠብዓ ሎሚ እንደገና ክነረጋግፅ ኣቦቱ እዩ እቲ ነፃነት ከምቲ ዝበልናዮ ሲ ብሕጋውን ብኩነታውን ኣገባብ ዝተረጋገፀ ስለ ዝኾነ ኣብኡ ከዓነ ኤርትራውያን ኮንሰንሰስ ስለ ዝረኣዩ ማለት ስጡም ዝኾነ መርገፅ ስለ ዝረኣዩ ኣብኡ ንንፋስ ትህቦ ወይ ከዓ ናብኡ ክትጠራጥር ዝገብረካ ምክንያት የለን ያኒ ግን እቲ ናይ ሓርነት ጉዳይ ግን ስለምንታይ ኣብኡ ኣይበፅሐን ስለምንታይ ኣብ ምንታይ ተዓቂፍና ኣለና ስለምንታይ ከምዚ ሕጂ ዘለናዮ ንኸይድ ኣለና ስለምንታይ ዝገበርናዮ እቲ ወታደራዊ ምምሕዳር ሚሊሻት ያኒ ሚሊሻ ወታደራዊ ናይ ግንባራዊ ናይ ሓደ ውድብ መርሆ ዝሃነፆ ምምሕዳር ዝገበሮ ዘሎ ስዕረና ዘሎ ስለምንታይ ኢና ንሰዓር ዘለና ስለምንታይ ኢና ቁም ነገር ክንገብር እዚ ጠብዓ ክንባሓላሓተሉኒ ክንትንትኖኒ ደፊርና ከዓሲ ጌጋ እንድሕር ደኣ ክንርኢ ክኢልና ነቲ ጌጋ እዚ ጌጋ ነይሩ ነዚ ጌጋ እዚ ንምዕራይ ከዓኒ እዝን ዘድሊ ናይ ምባል ዕድል እንተዘይኮይኑ ካልእ ምርጫ የብልናን ስለዚ እዚ ከምኡ ክንቅፅል ኢና መስለኒ ካልእ ንሪኦ ነገር ኣሎ ኣንለስ ያነሲ ከምዚ ንብሎ ዘለና ኣብ መጨረሻሽ ካብ ብዙሕ ሲ ውሑድ ሓደ ዕግበት ኣጥሪዩ ሲ ሓደ ኒኩሌስ ወይ ከዓ ሓደ መጀመሪ ህዝባዊ መጀመሪ ሲቪልያን እንተኣሽሙ ዝኾኑ መጀመሪ እሞ ያነሲ ገለ ጩራ ናይ ተስፋ ዘርጊሑ ሲ ነዚ ብኺሩ ዘሎ ተፀባይ ኮይኑ ዘሎ ሲቪልያን ተቃዋማይ ወይ ከዓ ፍትሒ ዝደሊ ዘሎ ሸነኸት ክስሕብ ዝኽእል ወይ ክሪኦ ዝኽእል መልእኽቲ ሒዙ ክብገዝ ዝኽእል ኩነት ከመይ ንፈጥር ኣብዚ ክንዕርፍ ኣይኮናን ስጋብ ክንዛረብኒ ክነተንፍስ ንኽእለሉ ጠጠው ክንብል ኣይኮና ምናልባት ምስ ዝተሓሓዘ ዝሪኦ ነገር ኣሎ ንኣብነት እቲ ኩሉ ሽግር እቲ ሃገራዊ ተረት ወይ ከዓ ናሽናል ናራቲቭ ዝበሃል ነገር ብዘይክውሲ እዚ ከዓኒ ብናይ ሓባር ተመክሮ ዝወልዶ ነገር እዩ መርሶ ኢልካ ብውሳኔ ዝመፅእ ስለዘይክእል እዚ ናራቲቭ እዚ ብዚ ዘሎ ኣባይታ ዘሎ ንመራረሩ ዘለና ኩነት ካብዚ እዚ ናይ ሓባራዊ ናራቲቭ ሰብ ክእክብ ዝኽእል እሞ ሓደ ሕቡር ዝኾነ ስጡም ዝኾነ ፖለቲካዊ ባህሪ ዘለዎ ፖለቲካዊ ማንነት ክውንን ዝኽእል ምንቅስቃስ እሞ ናብ ድሕነት ኣቢሉ ክመርሓና ዝኽእል ብኸመይ ኣገባብ ነምፅኦ ምትንታንን ፍታሽን ኣቦቱ እዩ መስለና ነ እዚ ሎባዋዚ እናተዋላልኩ ተንኪዩ ርዘሩ are doing a good job ሰሙን ስያ ሓደ ከምዚ ዓይነት ኣኼባ ምድላው ቀሊል ነገር ከምዚ ኮነ ይርዳእኒ ኣነ እሞ ዕድል ዝሃብካና ከማ ኣብ ዚታት ኣትሊስት ክትዛረብኒ ታሽሞ ትገብርን ዕድል ምሃብካ መጎስ ይግባእካ እዩ እናበልኩ ቴንክ ዩ ቨሪ ማች ፎር ኤቭሪባዲ ተንክዩ ነዞም ሕቶታት ዘልሓልኩም እናመስገንኩ እየ ሆፕፉሊ ኣብ ተመሳሳሊ ርክብ ጥዕናን ዕድመን ተረኺቡ ንሕዝና ክንተሓጋገዝ ንሕዝና ክንደጋገፍ ተስፋ እናገበርኩ እየ ቴንክ ዩ ቨሪ ማች ሃፒ 1993 ማለት ሕጋዊ ታሽሙ ዝተመስረተ ሽዑ ዮ ክመስረት ዘሎ ባድዓርካ እዚ ከዓ ውሳኔ ኔክስት ውሳኔ ናይ ህዝቢ ናይ ብሓርነት ዝጓዓዝ ዘሎ ህዝቢ ይኸውን ዘሎ ኢሳያስ ዝወሰኖ ጉዳይ ክኾነ ኣይነበሮን ስለዚ ኤኒዌይ ሃፒ ታሽሙ ንግሆ ናይ 1993 referendum ነታው መዓልቲ ኦኬ يغنيلنا اسماعيل ክቡራት ተሳተፍቲ ሰዓት 5 ብልና ክንውድእና ኢልና ርብዕን ዳርጋ ኮይኑሎ ናይ ሎሚ ወግዕና ኣብዚ ንፍፅም
ዝኽሪ ነቶም ምእንታና ምእንቲ ህዝብን ምእንቲ ሃገርን ዝሓለፉ ሰማዕታትና ክብሪ ከዓ ነቶም ኣብቲ መስርሕቲ ኣካሎም ዝጎደሉ ተጋደልቲ